ኣብ ላይን ዘለኻ መን ክብል? መርሓባ ናዛ፣ ኣነ ምሕረት ኣበ ንእሽተይ ታሽሙ ኣብዛ ናይ ኣስገደ ተዛረበላ ዘረባ ብጣዕሚ ዕጂባትኒ። ምኽንያቱ እቲ ዝሰማዕክዎ ወይ ብዕላል ንሰምዖ ሲ ሓቂ ኮይኑ ኣሎ። ሕጂ ኣብዚኣ ሓንቲ እንታይ ነጥቢ ሒዘ ሲ ናይ ህዝባዊ ግንባር ኣይዲ ኣብ ትሕቲ እዚ ናይ ህዝባዊ ግንባር ዝበሃል ወይ ናይ መሰጋገሪ መንግስቲ ዝብል ወረቐት ክንሕዝ ኣይንደልና ንሕና። ብኡ መሰረት ከኣ ክነድምፅ ኣይኮናን ብናትና ኣይዲ። ኣበይ ኣለኻ? መን ኢኻ? ሕራይ እንታይ ተባሂልካ ክትፅዋዕ ኢኻ? ቁሩብ ኣብኡ ሲ ክንቅበሎ ኣሚን ምስ ሓደ ሰብ ተቓሊስካ ከውድቐ ኢልካ ወይ ከውድቐካ እዩ። ምስ ኣውደቐካ እቶም ዳያኑ ወዲቕካ ኢኻ ተሳዒርካ ኢኻ እንዳበሉኻ እንከለዉ ኖ ኖ ኖ ኖ ኖ ኣይወደቕኩና ንፍጹም ኣለኹ ገለ። ሕጂ I don't know ኣነ ከመይ ነገር። ኦኬ፣ ተረዲእካ ኣለኹ። እስከ ንተስፋ ልደት ክንገድፈሉ። እወ፣ እስኻ ናዚ ሕጂ ብዙሕ ግዜ ዕርቂ ዕርቂ ንጋባ ዕርቂ ክትብል ሰምዓካ እየ። ብዙሕ ግዜ ምሁራት ትዕድም ኢኻ፣ በዓል ዶክተር ዓወት ካብ ካናዳ ሓደ ሓደ ብዙሕ ከታተለካ እየ። እቲ ዕርቂ ዝኾነ ሓደ I don't know ከመይ ክብለካ ኦፕን ማይንድ ዝኾነ ነገር ክህሉ ኣለዎ። ልብና ከፊትና ሲ ንነገራት ነፊና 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 ክንውሕጦም ኣለና። ዋላ እቲ ጉርዲ እቲ ሕርኽራኽ ኣሎ፣ ግን ከመይ ከመይ ብኸመይ ተሰላስሎ ብኸመይ ተገናዝቦ ክንርኢ ኣለና እምበር ኣይዲ ናይ እቲ ዘለዎ ኣይቅበሎን እየ፣ ከምዚ ዘለዎ ኣይቅበሎን። እዚ ናይ ኣብ ቅድም እዩ፣ እቲ ዝሓለፈ እንዲዮም ዝዛረቡ ዘለዉ። ሕጂ ምሕረት ክሳብ ሕጂ ኣለዉ። ክሳብ ሕጂ ሕጂ ግን ስድራ ቤታቶም ወለዶምን ኤህ እንዳበልዎም ኤርትራ መሬት ኤርትራ ከይረግፅ ኣነ ሞት ትሕሸኒ ኣብ ሳንዱቅ ሬሳ ኣትየ ከይድ ከማን ገለ ዝብሉ ኣለዉ ስጋዕ ሕጂ ናይ ጀብሃ። ስለዚ ፅባሕ ንጎስ መንግስቲ ብገለ ተኣምር ቀይርዎ ተቐይሩ ጀብሃ እምበኣር ንሕና ከምዚ ቅዋም ኣለና ኢልኩም ድሕሪ መፂኹም ገደል እተዉ ክብለኩም እዩ እቲ ህዝቢ። ክትፈልጦ ኣለካ። እዚ ኣብዚ ዕርቂ ጌርካ ተረዳዲእካ እንታይ ኣዋፅኣካ ክትላዘብ ጥራሕ እዩ ዘሎ እቲ ኣማራፂ። ኦራይት፣ ተስፋ ልደት። ኦኬ፣ ወል መጀመርያ ኣነ እቲ ክስታይ በብግዜ እንዲ ጽቡቅ ነይሩ፣ ሕውስ ውስ ኢሉ ብሓጺሩ። ዝኾነ ኮይኑ ሓደ ንዓኒ እሞ ሓንሳእ ተስፋ ልደት፣ ሕጂ እትየካ ዘለኹ ብላይ መን ክብል? ኣሕጺርካ ግለጸሉ እምበኣር፣ ኩሎም ወጺኦም እዮም ጉዳይና ክንኣቱ። ሕቶ ሪፈረንደም፣ ሪፈረንደም ማለት ነጻ ምርጫ፣ ብዘይ ፍርሒ፣ ብዘይ ተጽዕኖ፣ ብዘይ ጸቕጢ፣ ሓሳባትካን መንፈስካን ተስምረሉ ጉዳይ እዩ፣ መስርሕ እዩ። ነዚ ከዓኒ ሕግታት ኣለዎ ንዑ ዝገጽዎ። ሕጂ ንሪፈረንደም ጉዳይ ሕጋውነቱን ናጽነቱን ክንዲ ምትንታን ንመጽናዕቲ ግደፍዎ ብሓጺሩ። ሪፈረንደም ትርጉሙ ነጻ ምርጫ ካብ ኮነ፣ ኣነ ናይ ህዝባዊ ግንባር ዋላ ኣይዲ ገረ ኣድሚጸ እንተኾንኩ፣ ንዓይ መንፈሰይ ኣይተቐበሎን፣ ብሕጽር ዝበለ። ስለዚ ሪፈረንደም ብናይ ህዝባዊ ግንባር ከኣኒ ወሃቢት መሰል ናጽነት ኣምጽኣ፣ no question about it። ወሃቢት መሰልኒ መንነትን ኣይኮነትን። እቶም ወሃብቲ መሰልኒ ኣይደንቲቲ ዝበሃል ዘለዉ ንባዕሎም መንነቶም ዓቢ ክንዲ ጎቦ ዝኸውን ናይ ሕቶ ምልክት ዘለዎ እዮም። ስለዚ ሕቶ መንነት is very crucial፣ ብሕጽር ዝበለ። ኦኬ። ምስ ናይ መሳርዓ፣ ምስ ናይ ረስሊንግ፣ ምስ ናይ ካልእ ዝተሓሓዝ እግረ ኢድ የብሉን። ስለዚ ንዶክተር በረኸት እውን ሓይተ ብዛዕባ እዚ ጉዳይ እዚ፣ ኢሳያስ ኣቢና እምበር፣ እቲ ምሁር ማለት እዩ ሓጺሩ፣ ኣቢና እምበር፣ ኣነስ በቲ ሰብ ዝደለይዎ ክኸውን ምመረጽኩ ነይረ ኢሉኒ ኣብ ቺካጎ። ስለዚ ሓደ ምሁር ሳይንስኒ ሕግን ፖለቲካን ዘጽንዐ እውን እዚ መልሲ እዚ ይህብ እሞኒ፣ ኣብ ዘየጽናዕናዮ ጉዳይ ጠርበስበስ ምባል ፍልጠት ኣይቁጸር፣ ርእይቶ እውን ኣይከውን እዩ። እዚ ሓደ ኦኬ። ክሊር ዝኾነ ነጥቢ ማለት እዩ። ኣብቲ ሕድሪት ድዩ መን ኢኻ ገብሪት ዝበሎ እንተ ደኣ ኮይኑ ብሓጺሩ፣ ደሓን ብሓደ ወገን ኣይነበርኩዎን ትብል፣ ኣነ ዝነበርኩዎ እየ ዝገልጽ ኣለኹ። ናይቲ ሓንቲ ዝበልኩዋ ናይ 71፣ ካብ 70 ክሳብ 73 መጨረሽታ ከኣኒ፣ እወ፣ ተጋድሎ ሓይልታት ክብል ብሓጺሩ ሲ፣ ካብ 61 ክሳብ 81 ኣንጻር ጎበጣ ኢትዮጵያ ቆጺርካ ዘይውዳእ መስዋእትን ዓወትን ኣካይዳ እያ። ስርዓት ሃይለ ስላሴ ኣብ ምግልባጡ ተራ ተጻዊታ እያ። ንስርዓት ደርጊ ንቕንቕ ኣቢልናዮ ኢና። ህዝባዊ ሓይልታት ከኣ ንብል ኣለኹ። ኣነ ብሓጺሩ ኣብቲ ግዜ እቲ ውግእ ሕድሕድ ጎዮማ ነይሮም፣ ገለ መለ ዘይኮነሲ እቲ ውግእ ሕድሕድ መጀመርያ ኣንጻር ኦኬ፣ ንሕጽሮ ተስፋ ልደት ግዜ ጠፍኣና ኣሎ። ካልኦትን እዩ ተጀሚሩ ነይሩ። ነታ ህዝባዊ ሓይልታት ናይ ሰልፊ ናጽነት ከኣ ዝበልክዋ ከኣኒ ዘተ እናተገበረላ ከሎ ብዶክተር ፍጹም ዝምራሕ ናይ ዘተ ሽማግለ ንዓኻትኩም ኣይምልከትን እዩ እዚ ጉዳይ እዚ እንዳተባሃለ እቲ ሰንሲቲቭነስ ናይ ከበሳን መታሕትኒ ክርስትያንን ኣስላምኒ ዓቢ ኣቕልቦ ተገይሩሉ እንከሎ ንሳቶም እዮም ናብቲ ናይ ገረግር ኲናት ተሳቲፎም እምበሪ ጀብሃ ኣብ ከበሳታት ኣብ ባሕሪ መጺኣ ኣይወቕዓቶምን ብሕጽር ዝበለ። ስለዚ ደሓነ ንሱ እውን ንመጽናዕትን ንስነዳን ክተርፍ እዩ። ኣነ ንስኻን ተቋይቑና ኣሽንኳይ ንስኻ እንዶ ኣፍልጦ ዘይብልካ፣ ኣነ ከኣ ኣብኡ ዘይወዓልኩ ክዛረበሉ ዘይኮነሲ፣ ኣነ ኣትሊስት ሓመቐ ሓመቐ ምስቶም ኣብቲ ጉዳይ ዝወዓሉ ተጋደልቲ ብኣካል ተዛሪበን፣ ይህም ይህም ተባሂለ እየ እሞኒ፣ ታሪኽ ብኸምኡ ጌርካ ኣይስራሕን እዩ። ፍልጠት ከኣ ብኸምኡ ጌርካ ኣይቅሰምን እዩ። ወድሓንካ። ኦኬ፣ ኣብ ላይን ኣለኻ መን ክብል? ኣነ ተስፋይ ካብ ዳላስ። ተስፋይ፣ ከመይ ትኸውን? ጽቡቕ፣ ጽቡቕ። ኣነ ክስታይ ኣለኒ፣ ሓንቲ መእረምታን ሕቶታትን ኣለዋኒ። ኦኬ። ኦኬ። ሓደ ብሓደ ግለጸን ቀስ ኢልካ። ኦኬ፣ ኣብዚ መጨረሻ ኢንተርቪው ዝገበሮ፣ እተን ብርጌዳት 97 ሲ ኣብቲ እዋን እቲ ከም ዝቆመት ገይሩ ገሊጽዋ ነይሩ። 97 ግን ኣብ 79 እያ ቆይማ፣ ኣብ ከባቢ ወርሒ 9። እቲ ሽማ ከማን ካብቲ መዓልትን ካብቲ ወርሕን ከይኮነ ኣይክተርፍን እዩ፣ ወይ ከዓ ግምጣል ናይቲ ዓመተ ምህረት። ኣብ ምንታይ፣ ኣብ መዓስ እያ ተቋቁማ ኢልካ? 79 እያ ተቋቂማ። ክትቃወም ከላ ከዓኒ ምልእቲ ቦጦሎኒ ናይ 72 ካልኣይቲ ቦጦሎኒ በዓል ቄሳር መዋእል ዘለዋ ንሳ ብምልእታ ከይዳ። ካብኡ ከዓኒ ካብተን ኣርባዕተ ብርጌታት ዝተዋፅኣ ከይዳ ማለት እዩ። ኣብቲ እዋን እቲ በዓል ወዲ ሓሊማ ዝበሃሉ ምስ ከዓላይ ተባኢሶም ነይሮም ብዛዕባ መሻርፍ። ከዓላይ መራሕ ቦጦሎኒ ናይ ካልኣይቲ ቦጦሎኒ ናይ 72 ዝነበረ እዩ። እዚኣ ክትእረም ዘለዋ፣ እቲ ስምምዕ ውግእ ሕድሕድ ጠጠው ዘበሎ ህዝባዊ ግንባር ብጸላኢ ስለ ዝተደፍአት፣ በዚ ኸዓ ብጀብሃ ብድሕሪት ስለ ዝኾነ፣ ንስምረት ኢሎም ምስ ሓተቱ፣ ንሕና ካብቲ ምኻድ ጠጠው ኢልና ናብ ስምረት ከይዱ ማለት እዩ። በዚ መሰረት ከኣ ብርጌድ 97 44 ኣብ ሰሜናዊ ሳሕል ሓደ ግንባር ከቆማ ከለዋ፣ ብወገን ህዝባዊ ግንባር ከኣ ንባርካ ዝወርዳ ማለት ንከባቢ ተሰነይ ክልተ ብርጌድ ቆይመን ማለት እዩ። ኦኬ። ኣብዚኣ ሕጂ ሓንቲ ንተስፋለት ክሓቶ ደልየ ዘለኹ ሕቶ፣ ኣብቲ ናይ ዶብሃ ሓንቲ ጓል ኣብ በዓቲ ተታሒዛ፣ ተሓቢኣ ጸኒሓ ይብል። እወ። ኣብቲ እዋን እቲ ግን ሓንቲ ናይ ህዝባዊ ግንባር እስትጥላዕ ዝወጸት ወይ ከዓ ዕንጨይቲ ዳግለ ክትኣሪ ዝወጸት፣ ብኡታት ከምዚ ተኹሲ ኣካይዳ ነይራ። ኣብቲ ተኹሲ ናይ 5 ደቂቃ ዝተገብረ ውግእ፣ ሓንቲ ጓል እግራ ተሃሪማ ተማሪኻ ነይራ። ክትማረኽ ኮላ እዚኣ ጓል ቅተሉኒ ትብል ነይራ። እቲ ዝማረኻ ሰብ ግን ንሕና ኣሕዋት ኢና፣ ቀተልቲ ኮና ንብሉ ናብ ሕክምና ኣብፂሕዋ። ብዛዕባ እዚኣ ሰብ እዚኣ ትፈልጦ ነገር ኣለካ ዶ? ኦኬ። እና ቀዳመይቲ ሕቶ እያ። ካልኣይቲ ሕቶ በል ሕፅሮ ኢኻ፣ ምክንያቱ ግዜ የብልናን። ኦኬ። ኦኬ፣ ኣብቲ ንውግእ ሕድሕድ ዝብገሰሉ እዋን ዝነበረ ክልተ መራሕቲ መሳቱኻ ዝኾኑ ቀያሕቲ ማለት እዩ። ኣትሊስት እቲ ሓላፍነቶም ናይ ብርጌድ ሓላፍነት ዘለዎም እዩ። ኢዶም ሂቦም። ኣስማት ኣለካ ዶ? ኣስማቶም ኣለካ ዶ? ኢዶም ሂቦም። ሄሎ። ኦኬ፣ ኣስማቶም ኣለካ ዶ? ኣነ ኣስማቶም የብለይን። ኣብዚ እዋን ብዘይ ፍቓዶም ከዓ ኣስማት ክህብ ኣይክእልን እየ። ነዞም ሰባት እዚኣቶም ተቐበልኩም ከዓ ኣነ እዞም ሰባት እዚኣቶም ብርግፅ ኢዶም እንተ ደኣ ሂቦም ኮይኖም ወይ ኣብ ካናዳ ወይ ኣብ ዩናይትድ ስቴትስ ወይ ኣብ ኣውስትራልያ ወይ ኣብ ኤውሮጳ ኣለዉ ማለት እዩ። ምናልባት ኣብቲ እዋን እቲ ኣነ ምስ ስለላ ዝመፁ ኮይኖም ኮይኑ ይረኣየኒ። ምናልባት እውን ብሓቂ ነቲ ቃልሲ ገዲፎም ክኸዱ ይኽእሉ። ስለዚ ተስፋለት ምስቲ መሪሕነት ናይቲ ብርጌድ ምምሕዳር ምትእስሳር ስለ ዝነበረኒ፣ ናብኡ ከዓ ይመላለስ ስለ ዝነበርኩ ስለ ዝበለ፣ እዞም ሰባት እዚኣቶም ከዓ ኣቢሎም ኣቢሎም ናብቲ ምምሕዳር ብርጌድ ክበፅሑ ስለ ዝኾኑ ሲ ብዛዕባ እዞም ሰባት እዚኣቶም ኣፍልጦ ኣለካ ዶ? ብመጀመርያ ንዓኻ ክሓተካ፣ ቀያሕቲ ከመሃልካ እዮም። ተስፋልደት ብኣካል ትፈልጦ ኢኻ ማለት ድዩ? ተስፋልደት ዶ? እዎ፣ ፈልጦ እየ። ሳልደት ፈልጦ እየ። ኦኬ። ግርም፣ ተስፋልደት። ኦኬ፣ ንሱ እውን ተስፋልደት ሽሙ ሕፂሩ ዋላ ተስፋይ እምበር ከዳናግረካ ደልዩ ያናዝ። ንሱ እውን ኣነ ይርእየን እየ፣ ስለዚ ዋላ ገብረ ማርያም ተብለኒ ሕራይ ክብሎ። ንሱ እውን ካባይ ኦኬ፣ ሕራይ ሳልደት። ድሓር ከኣ እስኻ ሳልደት ሽሙ ዝኾነ ኮይኑ፣ እንታይ መስለካ መኽሲ? እቲ ጉዳይ ኣነ እቲ ዝፈልጦ ብዝነበርክዎ እንድየ ዝዛረብ። ምስላም እንተ ደኣ ኮይኑ ኣብ ውሽጢ ክልተ ወርሕን ፈረቓን 500 ወይ ደኣ እዚ ገብሪት ዝብሎ ካልእ ኣርእስቲ ኮይኑ ምፅልና እምበሪ ኣብ ውሽጢ ክልተ ወርሕን ፈረቓን 521 ተጋደልቲ ናብ ህዝባዊ ግንባር መፂኦምና ማለት እዩ ሳሕል። ኦኬ። እዞም ትብሎም ዘለኻ መራሕቲ ብርጌዳት ኣይፈልጦምን እየ። ኣባና ኣይኮነን ኢዶም ሂቦም። እቲ ኣነ ዝበልክዋ ከዓኒ ንኪዳነ ኣበይቶ መራሕ ብርጌድ ናይ ህዝባዊ ግንባር ዝነበረ ምስ መዓዝ ሰሎሞን ወልደማርያም ዝተቐትለ ሓብቱ እያ። ፍሉይ ኩነታት እዩ እዚ ሽማ ዘዘክረኒ። እቲ ሓብቲ እሱር ምዃና፣ ምኽንያት ናይ መህደሚኣ ከዓኒ ገሊጻሃልና እያ። ነቲ ገመል ዝተኮሰሉ ምኽንያት ከዓኒ ካብኣ እየ ቨሪፋይ ክገብሮ ክኢለ ማለት እዩ ብሓፂሩ። ስለዚ እቶም ዝሰለሙ መራሕቲ ብርጌዳት ናይ ህዝባዊ ግንባር ናብ ጀብሃ፣ ንስኻ ካብ ተቐበልካዮም you should know about them። ኣስማቶም ክትገልፅ እንድሕር ዘይደሊኻ ብለይናቶም ፍቓድ ናትካ ምርጫ እዩ። ግን እንታይ ክኸውን ይኽእል ዝብል ሕቶ፣ ኣነ እኮ ብለካሲ በዓል ሰመረ ዝበሃሉ ካድራት ኣብ ፅልማ ከለና ኣብ ከበሳ፣ ካልኦት እውን ናይ ምንካዕ ኣባላት ዝነበሩ ናባና ዝሰለሙ ነይሮም። ብዘይ ኣርእስቱ ከምፅእ ኣይደልን እየ። ሕጂ እቲ ፖሲቢሊቲ ህዝባዊ ግንባር ሰለይቲ ትሰድድ ነይራ ዶ ኣይነበረትን ዝብል ሕቶ፣ የስ ትሰድድ ነይራ። እቶም መራሕቲ ብርጌድ ከ ክስልዩ ድዮም መፂኦም ዋላ ክስልሙ ንዝብል ሕቶ ግን ዝፈልጦ ነገር ስለ ዘይብለይ ኣብ ዘየፅናዕኮ ጉዳይ ክዕመልሲ እውን ክህብ ኣይክእልን እየ እሞኒ በብዝፈልጦ ተዛረብና ይሓይሽ በሃላይ እየ መኽሲ። Thank you። ኦኬ፣ ከይከድካ ከለኻ ስለምንታይ ሽምካ ለዊጥካ ትኣቱ ናብዚ? ኦ፣ ኖ፣ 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 ኖ። ኣነ ሌጋል መፀውዒ ኣብዚ ተስፋይ ተኽለ እዩ። እቲ ናይ ሌጋል ኔም። ዳሕራይ ከ ተስፋልደት ስለ ዝነውሓኒ ክርትም ኣቢለ እየ። እታ ፍርቂ ቤት ደርቢኻ እያ ደሓን። ኣላ ዶ እታ ፍርቂ? እ? እታ ፍርቂ ኣላ ዶ? እወ፣ ኣላ፣ ኣላ። ኦኬ። Alright, thank you፣ ተስፋይ። You're welcome። ጽቡቕ። ኦኬ፣ 88.1 ድምፂ ኤርትራ። ሕጂ ፕሊዝ ሌትስ ቶክ። ንዛረብ። ጠጠው ኣብሉናን እዮም። ሃሎ፣ መን ክብል ኣብ ላይን ዘለኻ? ኣነ ሰልጠነ ናዚ። ኦ! Oh my God, oh my God። ደዊለ ቴሌፎንካ ጨርሽ ኣብዩኒ፣ በስ ይዓፅወኒ፣ የብለኒ፣ ዕድል ከሊእ መኸሊእኒ። ኦኬ፣ ኮምፒውተርካ እስከ እምበኣር ኣጥፋኣያ ቁሩብ፣ ሚዩት ግበራ። ወይ ሰብ ድዮም ዝዛረቡ ዘለዉ ኮይኖም ኣብኡ? ምሳኻ? ኣይሰምዓካ እንደ ዘለኹ፣ ይሰምዓካ። ኦኬ፣ ኖ፣ ካልእ ድምፂ እየ ዝሰምዕ ዘለኹ ኣብ ገዛኻ። ናብ ቲቪ ገይረ ነይረ፣ ናይ ወደይ ነይሩ ወፂኡ ሕጂ። ኦኬ፣ ሰልጠነ፣ ከመይ ትኸውን? ብጣዕሚ ጽቡቕ፣ ብጣዕሚ ናፊቕናኩም ኢና። ኦኬ። ናፊቕናኩም፣ ግን መራኸቢ ጠፊኡኒ፣ ኣብዩኒ ድዩ ዓቕሚ ቴክኒክ። ናተይ ናይ ኢደይ ነይሩካ እንድዩ? ደዊለ እንዴ፣ ጽሒፈልካ ወረ? ኣብቲ መሰንጀር፣ ኣብ መሰንጀር ኣይበጽሓንን። ናትካ ይቕበሎ ድዩ ይቅበሎ ናይ ፖለቲካ? ኣይበጽሓንን። ደሓን ቀጽል፣ ደሓን ሕጂ። ያ፣ ኣነ ግን ናፊቕናኩም ኣለና። ደሓን፣ ደህና ተራኺብና። እዛ ሕጂ ዝብላ ዝጸንሐ ምምላስ ኣለኒ። እቲ ተጋድሎ ሓንቲ ዝብል ብፍላይ እቲ ናይ ሬፈረንደም መሪሖም ንዓይ እየ ክካፈለኩም ደልየ። ሕራይ። ተስፋልደት ከዓ የብለን። ሕራይ፣ ቀጽል። ኦኬ። እቲ ዘገድስ እንታይ እዩ መሲሉካ? ከምቲ ተስፋልደት ክብሎ ዝጸንሐ፣ ማንም ሰብ እንተ ዝከታተሎን እንተ ብምግዳስ ወይ ከዓ ብኣትኩሮ እንተ ዝጥምቶ እቲ ዝመለሶ ተስፋልደት፣ ናይ ብሓቂ ክልተ ነገር ኣገደስቲ ዝኾናት ሂቡ እዩ። ንሕና ኣባላት ተጋድሎ ሓንስራ ንኹን ኣይንኹን ብዘየገድስ፣ ኣባላት ህግደፍ ይኹኑ ይኹን ዋላ ህዝባዊ ግንባር ይኹን ዋላ ህዝባዊ ሓይልታት፣ ኩላትና ኣብዚ እዋን እዚ እቲ ዘገድሰና እቲ ኣሉታዊ ሸነኻቱ ጠሚትና ብኡ ኣይኮነን ክንግደስ ዘለና። ነቲ ኣሉታዊ ሸነኻት ከም ኣሉታዊ ነንብቦ፣ ግን ካብኡ ከ እንታይ ንምሃር? ሕጂ ነዚ ሕጂ ዘሎ ወለዶ፣ ነዚ ሕጂ ንኸዶ ዘለና መደባት ወይ ጉዕዞ ናይ ቃልሲ ከመይ ጌርና ነቃልልን ንሳተፍን? እዚ እቲ ኣገዳስነት እዩ። ብጻይ ተስፋልደት፣ ካብቲ ዘገርመካ ተስፋልደት ንኩሉ ተመክሮኡን ውዕሎ ታሪኹን ዝገለጾ ማንም ሰብ ክገልጾ ዘይከኣለ ተደፊኑ ዝጸንሐ ብዙሕ ሓቅታት ኣቃሊዑ እዩ። ብዙሕ ሓቅታት ከኣ ተዛሪቡ እዩ። ነዚ እቲ ክምጎሶ ዘለዎ። ነቲ ኣሉታታት ግን ስለምንታይ ዘይመለስካያ እዚኣ፣ እዚኣ ንሳ ድያ ከምኡ ነይራ፣ ናይ ከምኡ ይኮነት እንዳበልካ ኣብኡ ዲያሎግ ግዜ ምውሳድ እቲ ሕማም ኣሎ ማለት እዩ ክሳብ ሕጂ። ብፍላይ እቶም ኣባላት ተጋድሎ ሓይትራ ገሌና ዋላ ሰውራዊ ባይቶ፣ ኢዲኤ፣ እቲ ካሊእ፣ እቲ ካሊእ፣ ኩላህና ኣባላት ተጋድሎ ሓይትራ ነናህና ዝንባለታት ገና ክሳብ ሕጂ ነታ ተጋድሎ ሓይትራ ከማን ብቅኑዕ ታሪኽን ተመክሮን ሒዝናላ የለናን እዩ ከብለካ ዝኽእል። ናብኡ ከእትወካ ይኽእል ኣብቲ ክትዓት ዘካይድዎ ዘለዉ። ስለዚ ነፍሲ ወከፍና ኣነ ክብሎ ዝደሊ ነቲ ተስፋልደት ዝገለጾ ሓደ ከም ኣድንቖትን ሞገስን ይግብኦ። ናይ ብሓቂ ሓርበኛ፣ ሓርበኛ እዩ ከምቲ ቀሪብካዮ ዘለኻ። ነቲ ኩሉ ሓጎጽጎጽ ብፍላይ ብውልቃዊ ናቱ ተመክሮ እንተሪኢኻዮ መዓት ሓርጎጽጎጻትን መዓት ሽግራትን ሰጊሩ ዝመጸ ተቓላሳይ። ዋላ መጠረስታ ናቱ መደምደምታ እውን ብዕግበቱ ዘይኮነስ በቲ ዘጋጥሞ ዝነበረ ሓርጎጽጎጻት ዓቕሊ ጽበት ምስ በዝሖ እዩ ጠንጢንዎ ሃዲሙ ማለት እዩ። ስለዚ ኩላትና እታ ኣብዛ እዋን ንዛረብ ዘለና ኣብ ሪፈረንደም ንሕና ከም ተጋድሎ ሓይልታት ሰውራዊ ባይቶ ምርጫ ነይሩና። እቲ ምርጫ እቲ ከዓኒ በየናይ መንገዲ ንሳተፍ ንዝብል ንሃገር ንምቅዋም ወይ ከዓ ነቲ ሃገራዊ ነፃነት ምቅዋም ዘይኮነስ ብመሰረቱ ንሕና ከም ተጋድሎ ሓይልታት ድሕሪ ኣምሓራ መንግስቲ ኣምሓራ ዋላ ወታደር ኣምሓራ ምውፅእ ካብ ኤርትራ ኸላስ ኤርትራ ነፃ ኮይና እያ ዝብል ዕግበት እዩ ነይሩና። ነፃነትና ክንእውጅ ኣለና ቀጥታ ዳይረክት እዩ እዚ ርእይቶና ነይሩ። ግን እዚ ከማን በቲ ወድዓዊ ኩነታት ናይ ህዝባዊ ግንባርን ናይ ወያነን ዘብፅኦ ዝምድና ናብቲ ሪፈረንደም ክነድምፅ ከማን ተገዲድና ማለት እዩ። ግን ነቲ ኣደማምፃ በየን መልክዕ ነድምፆ ዝብል ሕቶ ንሕና ከም ተጋድሎ ሓይልታት ብፍላይ እቲ ናይ ኤውሮጳ ናይ ወፃኢ ጉዳይ ዝነበረሉ እዋን እቲ ብናህና መንነት ወይ ከዓ ብናይ ተጋድሎ ሓይልታት ብጣቓ ወይ ከዓ ኣይዲ ካርድ ከነድምፅ ኢና ንመርፅ ኢሉ ናብ ገለ ዘዋሪ መልእኽትታት ተመሓላሊፉ ማለት እዩ። እዚ ከማን ንርእሱ ንኣባላት ተጋድሎ ሓይልታት ቀጽል፣ ቀጽል፣ ሓደ ሰባት ይወፅእ። ችግር ኣይፈጠረን ማለት ኣይኮነን፣ ፈጢሩ እዩ። ዋላ ምሽ ዶ ነቲ ብደገ ሕጂ ኮይንካ ገብራይ ዲኻ ዋላ መን ትምልስ ዘለኻ ዘይኮነስ ነቶም ኣባላት ተጋድሎ ሓይልታት ኣካታዕ ነገር ነይሩ። እቲ ጉዳይ ንሕና ካብ ኢድና ወፃኢ እዩ ዘሎ ናይዚ ውሳነ እዚ። ናይዚ ውሳነ እዚ ባጋ ናይ ህዝባዊ ግንባር ስልጣንን ናይ ህዝባዊ ግንባር ሓላፍነትን ኮይኑ ካብ ሃለወ ንሕና ከመይ ጌርና ነድምፅ ዝብልን ናይ ንሕና መሰል ኣለና ከም ተቃዋሚ ውድብ ብውድብና ሽም ከነረጋግፅን ዝብል ክልተ ክትዓት ዓበይቲ ጉዳያት ኣብ ውሽጢ ተጋድሎ ሓይልታት ሰውራዊ ባይቶ ክትዓት ተኻይዱ። ኣብ መጠረስታ ከዓ ኩላትና እምበኣር ንሕና እንድሕር ደኣ ዓቕምን ተኽእሎን ዘይብልና በቲ ተወሲኑ ዘሎ ብናይ ህዝባዊ ግንባር ነድምፅ ተባሂሉ ንሕና ካብቶም ዘድመፅና ኣብ ውሽጢ ከሰላ ወይ ኣብ ሱዳን ነይራ ኢና ማለት እዩ። በዚ መሰረት ከዓ ተወዲኡ። ስለዚ እቲ ምቅዋም እንተኮይኑ መሰልና እዩ ክንቃወም። ዋላ እውን ዛቱ ናይ ክንብል ከማን መሰልና እዩ። ስለዚ ከም ናይ ተጋድሎ ሓይልታት መቐንፀሊ ወይ ከዓ ከም ናይ ተጋድሎ ሓይልታት ኣሉታዊ ሸነኻት ጌርካ ክምዘን ከማን ኣይግብኦን። ኣሉታዊ ኣይኮነን። It's positive way። ብሓቀኛ እንታይ ይበሃል እንድሕር ክንሪኦ ኮይና ኣወንታዊ እዩ ነይሩ። ከመይ ክትሳተፍ፣ ከመይ ክትኣቱ፣ ከመይ እዚ ኩሉ ባጋ ንሕና ናህና ቦታ፣ ናትና ፖዚሽን፣ ናህና ፖለቲካዊ ፅልዋ ዘለና ውድብ ስለ ዝኾንና በየናይ መንገዲ ንሳተፍ ናህና ግደ እዩ ነይሩ። ስለዚ ኣብዚ ነፍሲ ወከፍ ክእርሞ ይደሊ ማለት እዩ። ወይ ከእርሞ ኢለ እኳ ዘይኮንኩስ ነቲ ዝብሎ ዘሎ ኣበሃህላሲ በዚ መልክዕ እንተረኣዩ ይሓይሽ ንኽብል ማለት እዩ። ምክንያቱ ንፅባሕ ከማን ኣታ ንስኻ ናይዚ ውድብ እዚ እንዲኻ መሰል የብልካን ክትብለኒ ኢኻ ማለት እዩ። ዝኾነ ርእይቶታት ንዘልዕሎ ማለት እዩ። ኣይክስኣኑን እዮም። ዝኾነ ኮይኑ ግን እቲ ሰውራት ባይዶ ዝወሰደቶ መግለፂ ናህና ኣይዲ፣ ሓደ ነገር ኣሎ፣ ናይ bothers me a lot። ተረዲኻኒ? ኣነ፣ ሻዕብያ ኣይኮንኩን፣ ሻዕብያ ኮይነ ኣይፈልጥን እየ። ያ። ይኹን እምበር ጀብሃ ተሳዒራ ወፂኣ። ያ። ብብረት ተሳዒራ ወፂኣ ከላ ኣብ ወፃኢ ኮይንካ ብቐለም ክንስዕራ ኢና ኢልካ ንሕና ናህና እንተዘይኮይኑ፣ ብዛህና ዓይዱ እንተዘይኮይኑ ኣይነድምፅን ኢና ክትብል ከለኻስ ነቲ ዝተረፈ ህዝቢ እንታይ ስምዒት ተስምዖ ኣለኻ? እታ ሕቶ እኮ ሓንቲ እያ ነይራ። ኤሪትራ ነፃ ዝኾነት ሃገር ንኸትከውን ረፈረንዱም ኣድምፁ እያ ትብል። ነዚኣ ናተይ ናትካን ዝበሃለላ ምኽንያት እንታይ ኣለዎ? ኦኬ፣ ጽቡቅ። ስለዚ ኣወለን ንሕና ከም ናትና፣ ምርጫ ክንወስድ ከማን ኣይመረጽናን፣ ኣይደለናን፣ ኣይሓሳብና እውን ከምኡ ኣይኮነን። ንሕና በየናይ መንገዲ እቲ ጽፉፍ መንገዲ ክኸውን ዝግብኦ ኩሉ ኤርትራዊ ዝሳተፈሉ፣ ንኩሉ ኤርትራዊ ከዓኒ ብዘይ ቅድመ ኩነት ክረጋግጸሉ ዝኽእል መንገዲ እቲ ዝሓሸ እዚ እዩ ዝብል ርእይቶ እዩ ኣባና ኣብቲ ሓደ ሸነኽ ማለት እዩ። Which means ኣብቲ ናይ ወጻኢ ጉዳይ ዝመጽእ ሕቶታት ማለት እዩ። ኣብ ኩሉ እቲ ተጋድሎ ሓይልታት፣ ኣይነድምጽን ዝብል ጉዳይ ኣይነበረን፣ ወይ ከዓ ብካርድና ነድምጽ ዝብል ኣይነበረን ብንጹር። ነዚኣ ማንም ሰብ ክፈልጣ ይደሊ ማለት እዩ። እቲ ኣብ ወፃኢ ጉዳይ ዝተረኽበ ግን ንሕና ፖለቲካዊ ውድብ ኢና። ከም ፖለቲካዊ ውድብ ከዓኒ ኣብ ሃገራዊ ነፃነት ይኹን ኣብ ሃገራዊ ዴሞክራሲያዊ ተሳታፍነት ይኹን ንሕና መሰል ኣለና። ብናህና ፖለቲካዊ ፕሮግራም ብናህና ፖለቲካዊ መደብ ዕዮ ስለ ንኸይድ ንሕና እውን ብናህና መንገዲ ክንሳተፍ ኣለና። ግን ንሃገራዊ ናፅነት ኣይነድምፅን ዝብል ሸነኽ ኣይኮነን። ኣገባብ ኣሰታትፋና ናብቲ ኣደማምፃ ግን ናህና ካርድ ክህልወና ኣሎ። ናይቲ ህግደፍ ወይ ከዓ ናይቲ መንግስቲ ህዝባዊ ግንባር ካርድ ኣይንቕበሎን ኢና። እዚኣ እያ ነይራ። Alright, thank you ሰልጠነ። ስለዚ ነዚኣ ከዓኒ ነፍሲ ወከፍ ውድብ፣ ነፍሲ ወከፍ ፓርቲ፣ ነፍሲ ወከፍ ውልቀ ሰብ መሰል ኣለዎ እዚ ክብል። ግርም። ዝኾነ ነገር ከዓ ዘሕትቶ ጉዳይ ኣይኮነን እዚ። ኣነ ንኣብነት ኣየድምፅን ከማን ናይ እንተኢለ ከማን ስለምንታይ ኢልካ ኤርትራዊ ኮንካ ወያነ ኢኻ ከምዚ ኢኻ ዝብለኒ ከማን ብቑዕ ኣይኮነን። True. መሰለ እዩ። Yeah. Okay, ሰልጠነ, thank you. Okay, ናዚ። Yeah. ኣብ ላይን ዘለኻ መን ክብል? ሄሎ፣ ኣነ ያ። ክኸውን? ያ፣ ስኻ ትኸውን መን ክብል? ዮሃንስ በሃል፣ መርሓባ ናዝ። ዮሃንስ፣ ከመይ ትኾን? ካበይ ዓዲ ዘለኻ? ካብ ሽወደን ዝብል ኣለኹ ናዝ። መርሓባ ዮሃንስ። ያ፣ ብጣዕሚ መጀመርያ ንዓኻ እዩ ምስጋና። Thank you. ትሸኩል እየ ዝከታተሎ፣ ዋላ ብቐጥታ ድዩ ዋላ ብክስታይ። ብጣዕሚ ንፉዓት ኣጋይሽ፣ መዓት ታሪክ ዘለዎ። I appreciate that. ካብ ሕድራይ ጀሚርካ ኩሎም ደሞ ዝነበሩ፣ ብፍላይ ናይ ተስፋ ልደት ከማን ብጣዕሚ እየ ዘድንቆ። ሕጂ፣ ዝፈልጦ ቦታታት፣ ዝፈልጦ ሰባት ገለ ኣሎ። ክመስልን ጥራሕ። ኣብ መጨረሻ ግን ሕጂ ሓደ ኣትዩ ጸኒሑ፣ ተስፋ ልደት ዝበሃል ሲ ተስፋ ይገለ ቆሪጽዎ ሓደ ካብ ዳላስ ገለ። እወ። እሱስ ወዲ የመን ዶ ኾነ ኸውን ሳጉ ገለ በቃ ሕተተለይ ገለ። እሱ ፎቶ ይበዓል። እሱ ድዩ? እወ። Oh my God. እሞ እንታይ ኢላ ተስፋ ልደት ቀይሕ ትብላ ስላ ጀበን እንዲ። እሞ ካባይ ቀይሕ ኮይነ እየ፣ ካባይ ቀይሕ ኮይነ እየ። ክንደይ ይኸውን ብዛዕባኡ ሳንዒካ ካብ ዘይትፈልጥ? ክንደይ ግዜ ኣለካ ካብ ብድሃዩ ካብ ዘይትፈልጥ? ኖ፣ ኣብ ኮምቦኒ ኣብ ፖርት ሱዳን ብሓንሳብ ንመሃር ነርና ማለት እዩ። ክሳብ 89፣ 89 ሽዑ ኣሜሪካ መፂኣ፣ ኣነ ካብ ዝመፅእ ማለት እዩ። ስለዚ ድሕሪ 30 ዓመት ዝያዳ ኮይኑ ማለት እዩ። እወ፣ ዳርጋ ከምኡ ኮይኑ ኣሎ ገለ ማለት ሒዛ። ዋው፣ መሰምዓካ ኣሎ ኸውን ሕጂ። ብጣዕሚ የቐንየልና። ተስፋልደት ኣብርሃ፣ ብጣዕሚ እየ ዘመስግነካ። ብጣዕሚ፣ ብጣዕሚ ጽቡቅ ገለ መዓት ንፈልጦም ሰባት፣ ቦታታት ገለ ጠቒስካ። የቐንየልና ብጣዕሚ ናዝ ሓወይካ። Thank you, thank you. ጽቡቅ መዓልቲ። 88.1 ድምፂ ኤርትራ፣ ቴሌቪ ቮይስ ኦፍ ኤርትራ እምበኣር ዝሓለፈ ሰሙን ዝጀመርናዮ ነገራት፣ ክንቅጽል። ተስፋ ልደት ትዝክር እንተ ደኣ ኮይንካ ኣብ ዩቱብ፣ ኣብ ሬድዮ ኤሬናን ኣብ ካልእ ቦታታትን ኢንተርቪው ዝተገብረ ነገራት ኣሎ እሞ ምናልባት ብኣሞይ ተንኪፍናዮ ዝነበርና ስለ ተዓለ ረኣይ ኢለካ ነይረ። ርኢኻ ኣይረኣኻን፣ እዝጌር ይፈልጥ። ሓደ እቲ ኣልዒልና ዝነበርና ጉዳይ ብዛዕባ እቲ ናይ ፌደሬሽን ኮንፌደሬሽን ዝብል ዘራርባ ዝነበረ እዩ። እዚ ኸዓ፣ ዶክተር በረኸት፣ ኣብ ብዙሕ ቦታታት ሕጂ ብግልፂ ኢንተርቪው ይገብር ኣሎ። ገለ ዝሰማዕካያ ነገር ኣሎ ዶ ካብቲ ኢንተርቪው? እዋ፣ ሰሚዐያ፣ ሸርያ። ኣየነይተን ኢኻ ሰሚዕካ? እታ ናይ ትግርኛ ድያ፣ እታ ናይ ኣምሓርኛ? ክልቲአን ሰሚዐየን። ክልቲአን። ናብ ኣነ ሕጂ በታ ናይ ኣምሓርኛ ክጅምረልካ እየ። እዋ። ምናልባት ኩልኹም ሰማዕቲ ጽኒልኩም ሰምዑ ተሃሊኹም። ፕሬዚደንት ኢሳያስ ኣፈወርቂ ኣብ ሓደ ግዜ 92 ይመስለን እንተዘይተጋግየ ንኢትዮጵያ ኮንፈረንስ ንኩሎም ኣኪቦም ክዛረቡ ከለዉ፣ ኢሳያስ ኣፈወርቂ ኣነ ብኣምሓርኛ ኣይዛረብን እየ፣ ብእንግሊዝኛ እየ ዝዛረብ ኢሉ። ዋይ እንድሕር ኢልካ፣ ኣምሓርኛ ናይ ገዛኢ ቋንቋ እዩ ሓደ፣ ብናተይ ኣተራጉማ እዩ እዚ። ትግርኛ ኸዓ ንኹሉ እቲ ኢትዮጵያውን ኤርትራውን ኣውትሪች ክገብሮ ስለ ዘይክእል፣ ማእከላይ ቋንቋ ኩሉ ሰብ ክርድኦ ዝኽእል እንግሊዝኛ እዩ ዝብል ሓሳብ ግዲ ገይረ ኮይኑ ናይ ነዊሕ ሰዓታት ብእንግሊዝኛ ተዛሪቡ። ካብኡ ንላዕሊ ዝተማህረ ዶክተር በረኸት ኣብ ዋሽንግተን ዝገበሮ ኮንፈረንስ ብእንግሊዝኛ ኣይኮነ፣ ብትግርኛ ኣይኮነ፣ ብኣምሓርኛ እዩ ነይሩ። ዓዶምቲ ኢትዮጵያውያን እዮም። ኮንፌደሬሽን ኤሪትሪያ ምስ ኢትዮጵያ ክትብል ከለኻ፣ እቲ ትበጽሖ ህዝቢ፣ ኣውትሪች ክትገብሮ ትኽእል ህዝቢ ብዝርድኦ ቋንቋ ርኢኻ ክትዛረቦ ዘለካ እምበር፣ ናይ ኣዲኡ ቋንቋ ገዲፍካስ ናይ ገዛኢ ቋንቋ ጌርካ ከተረድኦ ሕኽ ምባል፣ እዚ ሲ ንኢትዮጵያውያን ድዩ ኣድረስ ዝገብሮ ነይሩ ወይስ ንዓና እዩ? ብዛዕባ እዚ እንታይ ርእይቶ ኣለካ? ብጣዕሚ ኣገዳሲ ሕቶ ብዘይ ቀልዓለም። እታ ልብና ተራኺባ ኣላ መስለኒ። ናተይ ናትካን? እወ፣ እወ። ሕራይ። ሕጂ ግን ነተሰለ ሓደ ሓደ ግዜ ደቂ ሰባት ሲ ርእይቶ ምሰማማዕ ዘይኮነሲ ኮኾብካ እውን ድፋተሎ እንድዩ ሓደ ሓደ ግዜ። ሕጂ እንታይ እየ ክብል ደሊ መስለካ? እዚ ጉዳይ እዚ መጀመርያ ትማል እውን ኣጋጣሚ ሓንቲ ኦኬዥን ነይራሃና ሲ ንዶክተር ኣንገሶም ኣብ ጥቓን ጥቓን ኮፍ ኢልና ነርና። እንታይ እዩ ዝኸውን ዘሎ? እቶም ምሁራት እንታይ ትገብሩ ኣለኹም ኢለ ብዘይ ቀልዓለም። ምክንያቱ that's how I am። እዚ ጉዳይ እዚ እቶም ምሁራትና እሞ ከዓ ሓርበኛታት ኢና ዝብሉ፣ ምእንቲ ኤርትራ ከነድሕን ክንቃለስ ኢና ዝብሉ ሰባት ብመጽናዕትን ብስነ ፍልጠትኒ ብደቂቕ ትሕዝቶን ክገልጽዎን ክትንትንዎን ዝግባእ ናይ ሎሚ ሕቶ እዩ፣ ናይ ጽባሕ ኣይኮነን። እዚ ነቶም ምሁራት ዝምልከት እዮም ሓጺሩ። ናተይ ተራ ርእይቶ ግን ኣነ ከምቲ ኣብ ቀዳማይ ክጅምር ከለኹ ዶ ዝጀመርክዎ፣ ወዲ 7 ዓመት ከለኹ ካብ ሃገረሰብ ኣስመራ ከይደ ብኣምሓርኛ ቋንቋ ጀሚረ። ሕጂ ቋንቋ ኣምሓርኛ ንዓይ it's imposed to me። ብሓይሊ መጽሓፍቲ ናይ ኤርትራ ናይ ሰነድኒ ናይ ታሪኽኒ ናይ ዝኾነ ምርምርኒ ነዲዱ ብቋንቋ ኣምሓርኛ መንነተይ ንኸጠፍእ ዝመጸኒ ቋንቋ እዩ ንዓይ። ካብ ተመክሮይ፣ ውልቃዊ ተመክሮ ይኹን ታሪኽ ህዝቢ ኤርትራ ከዓ ዘረጋግጽ ማለት እዩ። ሕጂ ቋንቋ ከም ንእሽተይ ኣብቲ ናይ ዶክተር በረኸት መግለጺ ብኣምሓርኛ ተዛሪቡ ክጥዕም ተባሂሉ ብትግርኛን ብዓረብን ክትርጎም ደሊናዮ ከዓኒ ወሲድና ኣለና ኢሉ። ንሕና ብትርጅማን ዝመጽእ ቋንቋ መልእኽቲ ሰከንድ ሃንድ ኢንፎርሜሽን ንህዝቢ ኤርትራ ኣየድልዮን እዩ በሃላይ እየ። ናተይ መርገጺ እዩ። ትርጅማን ኣቦታትና ብቋንቋና ብባህልና ኢና ንፍረድን ንምራሕን ኢሎም እዮም ተቓሊሶም። ስለዚ ቋንቋ ትም ኢልካ ናይ መራኸቢ ሚንስ ጥራሕ ዘይኮነስ ንዓይ ከም ኣይደንቲቲ ከም መንነት እዩ። ስለዚ ንሱ ከኣ ስለምንታይ ኮይኑ ንዝብል ሕቶ ዓደምቱ፣ ኣዋደድቲ፣ ኣዳለውቲ ናይቲ ጉዳይ ኣምሓሩን ኣምሓርኛን ስለ ዝኾኑ እዩ። ስለዚ ብሕጽር ዝበለ መልሲ ናብታ መልስኻ ከየንዋሕኩልካ መታን ናተይ መርገጺ እዚ እዩ። ስለዚ ብመንፈስ ናይቲ ቋንቋ ኣምሓርኛ እቲ መልእኽቲ ምትሕልላፍ it's un-Eritrean፣ ዘይኤርትራዊ እዩ ክብሎ እመርጽ ማለት እዩ ብሓጺሩ። 88.1 CKDU, call us 494-902-494487. የስ፣ እቲ ቋንቋ መለይ እዩ። እቲ ቋንቋ ብትግርኛ እኳ እንተተዛረበ፣ ብዙሓት ኣብ ወጻኢ ዝተወልዱ ብሕልፊ ኣብቲ ዘለዎ ሃገር ኣብ ዋሽንግተን ኮይኑ ዝዛረቦ ዝነበረ፣ ትግርኛ ዘይሰምዑ ብዙሓት መንእሰያት ኤርትራውያን ኣለዉ። እቲ ብቐሊሉ ክስምዖም ከርክቦም ዝኽእል ነበረ ቋንቋ ግን እንግሊዝኛ እዩ ነይሩ። እታ ኣምሓርኛ ጥራይ ገይሩ ክዛረብ ከሎ ግን ነቲ ህዝቢ ኢትዮጵያ ኣድረስ ዝገብሮ ነይሩ እምበር ነቲ ሽግር ኣብ መንጎ ኢትዮጵያን ኣብ ኤርትራን ዝፈትሕ ዘሎ ኣይመስለንን። ከም ኣዘራርብኡ፣ ኣነ ወዲ 13 ዓመት ከለኹ እየ ካብ ዓዲ ንፋስ ንሃረር ዝኸድኩ ይብል። ኣብ ሃረር እየ ተማሂረ። ሙሉእ ዕድመይ ብኡ ገይረ ከዓ ዩኒቨርሲቲ ኣትየ፣ ካብኡ ከዓ ንዓዲ እንግሊዝ ከይደ። ኣነ ብትውልደይ ደኣ እየ ኤርትራዊ እምበር ኢትዮጵያዊ እኮ ኢሉ እዩ። ስለዚ እዛ ኩሉ ግዜ ኣነ ዝዛረባ ኣላ ኣብዚኣ ኤርትራዊ ብተግባር ደኣ እምበር ብትውልዲ ኣይኮነን። ስለዚ ዶክተር በረኸት ኣብ ኤርትራዊ ናይ ግድም ወለዱ ዓዲ ንፋስ ኣዘጋ፣ ከምኡ እውን ይኹን ኣብዛ ጉዳይ እዚኣ ጣልቃ ኣትዩ ከምቲ ዓንተ ቀዲምካ ዝበልካዮ ንሕና ንፈልጠኩም ኣብ ብዙሓት ቦታታት ፈቲኑ እዩ። ሕጂ መጀመሪ ኣይኮነን። ብዛዕባ ኤርትራ ኣፉ መሊኡ ክዛረብ እኽእል እዩ፣ ተቓሊሱ ስለ ዝነበረ። ይኹን እምበር ካልእ ዕላማ ስለ ዘለዎ፣ እዚ ሕጂ ንዓና ድሕሪ 100,000 ዝኾኑ ህይወት ጠፊኦም፣ ድሕሪ 20,000 ዝኾኑ ኣካለ ጽጉማን ፈጢርና፣ ድሕሪ ሃገርና ብሰማይን ብመሬትን ሓዊ ምቅጻል፣ ዋላ እኳ እዚ ኣብ ኤርትራ ዘሎ ስርዓት ዘይንሰማማዓሉ ይኹን እምበር፣ ኮንፈደሬሽን ሲ ምስ ኢትዮጵያ ኣብዚ ሰዓት እዚ ዘድሊ ዶ ይመስለካ? እሱ እውን እንደገና ክቡራት ኣሕዋት ናቲ ኣብ ዓብዩ እሱ እውን እንደገና ምሁራትና ብመጽናዕቲ ብድቀትኒ ክትንትንዎ እንዳገደፍና፣ ንዝኾነ ነገር ግዜን ቦታን የድልዮ እዩ። እዚ ዘለናዮ ሰዓት ከምቲ ብቀዳማይ ዝገለጽናዮ፣ ህዝቢ ኤርትራ ኣብ ሓደገኛ፣ ሓንቲ ወይ እውን መን እዩ ነዚ ናይ፣ ከምዚ ናይ ህዝቢ ኤርትራ ሲ፣ ኣነ never ever ኣብ ቃልሲ ሞራል ኣውዲቐ ኣይተርፍን እየ። እዚ ከም ናይ ኣርመን ከይንኸውን እየ ኢለ ደኣ እምበሪ ከም ኣርመን ክኸውን እየ ኣይበልኩን። ሓደ ካብቶም ኣሕዋትና ገሊጽዎ ነይሩ ማለት እዩ። ከይንጠፍእ፣ ምክንያቱ ኣብ ሓያል ግዜኻ ትገብሮ ኔጎሽዬሽን ሓያል ውጽኢት፣ ሓያልነትካ እዩ ዘንጸባርቕ። ኣብ ድኽመትካ ትገብሮ ዋጋ ዕዳጋ ከዓኒ ውጽኢት ድኽመትካ እዩ ዝወልድ። ስለዚ ኣብዚ ዘለናዮ ናይ ድኽመት ሰዓት ብጭቆና ናይ ህግደፍኒ እታ ኤርትራ፣ ህዝቢ ኤርትራ ኣብ ባሕሪ ንክኣቱ ከም ምርጫ ወይ ምድሓን ወይ ከዓ ምማት ዝመፀሉ ዘሎ ሰዓት፣ ንሰሜን ንምዕራብ ንምብራቕ እንታይ ከጋጥሞ እዩ ብዘየገድስ፣ ወይ መት ወይ ህየት ኢሉ ጥኑሳትን ህፃናትን ዝሃድምሉ፣ ትሕቲ ዕድመ ቆለውዕን መሻይኽኒ ኣቕሽሽትን ጳጳሳትን ዝእሰሩሉ ዘሎ ሰዓት፣ እሞ ነቲ ዝተወደአ ጉዳይ ቃልሲ ምስ ኢትዮጵያ፣ ህዝቢ ኤርትራ ዘውዲ ናጽነቱ ተኺሉ፣ ኤርትራ ኣህጉራዊ ተፈላጥነት ረኺባ። ሕጂ ሕቶ ረፈረንደምን ሕጂ ፈደረሽን ግዜኡ ኣይኮነን። ድሓር ብመሰረት ትንተና ናይ ዶክተር በረኸት፣ ኣነ ኣብ ፓን ኣፍሪካኒዝም እየ ዝኣምን እዩ ዝብል። ፓን ኣፍሪካኒዝም ማለት ደኣ እሞ ኢትዮጵያን ኤሪትራኒዝም መዓስ ኮይና? ፓን ኣፍሪካኒዝም ሰፊሕ ርእይቶ፣ ልክዕ ከም ናይ ኤውሮጳ ዩኒየን፣ ከም ናይ ኣሜሪካ ሓድነት፣ ከም ካልእ ዓበይቲ ኣህጉራውን ዞባውን ውዕላትኒ ናይ ሓባር ምዕባሌን ኮኦፐሬሽን ዘረጋግጽ ኩነታት እዩ። ሕጂ ቁንጭል ኣቢልካ ምስ ኢትዮጵያ ኮንፈደሬሽን ዝብል ህንደሳ ምምጻእ፣ እዛ በርኮታ እምንላ እንታይ እያ ተምጻለይ ንዓይ? ናይ መን መልእኽቲ እዩ እቲ መልእኽቲ? ናይ መን ጠለብ እዩ? ከምታ ከማል ዝበላ ብቀዳማይ፣ መን እዩ? Who is behind of this conspiracy? ግን ዘካርያስ እውን ኮንስፒራሲ ይህሉ ኢሉ ጠቂስዋ ነይሩ ማለት እዩ፣ ከምቲ ናይ ብቀዳማይ። ስለዚ ኣነ ክሪኦ ከለኹ፣ ምናልባሽ፣ ገለገለ ናይ ኤክስፕረስ ኦፍ ቪው ዝበሃል ናይ ሓሳብካ ምግላጽ ርእይቶ ኢሎም ዝገ-፣ ኖ፣ እዚ ሓሳብካ ትገልጽ ኣብ ሓደ ፌስቡክ ከምዚ ኩሉ ጥልቕ፣ ቅልቅል ዝብልዎ ቁም ነገርኒ፣ ግዕዘይን ዝሓዘ ዝበሃል ሓደ ምሁር ዘይኮነ ሓንሳእ እሞ፣ ሓንሳእ ኣስፋልት ኣብ ላይን ዘለኻ መን ኢኻ? ኣነ ዮናስ ካብ ካናዳ እየ። ክትጽበየኒ ኢኻ። ሕራይ። ቀጽል። ሓደ ሕማቕ ከምዚ ናተይ እውን ርእይቶ ክህብ ይኽእል እዩ። እዚ ሕጂ ብውልቀ ዝግበር ርእይቶ፣ it is under consideration of ናይ freedom of speech ወይ view ክትቅበሎ ትኽእል ኢኻ። ንህዝብን ሃገርኒ ኣብ ዋጋ ዕዳጋ ኣእቲኻ ዝግበር ምትእኽኻብ ምኽኣን ዋናታቱ ከኣኒ ኤርትራውያን ዘይኮኑ ዓደምቱን ኣወሃሃድቱን ተለኣኣኸና፣ ፍለጠልና፣ ወክለና ዘይበልካዮ ከም ዝገብር ከሎ ግን፣ ብድሕሪኡ ካልእ ጉዳይ ከም ዘለዎ እየ ዘብል እሞኒ፣ እቲ ግዜ ብትሕዝትኡ ይኹን መንፈሱ፣ ንዓይ ዋላ እቲ ቋንቋ እውን ከይተረፈ፣ ማተር ስለ ዝገብር፣ ኣይቅበሎን እየ። ወህዝቢ ኤርትራ ከኣ ክነቕሓሉ ግባእ እዩ። ምኽንያቱ ኣብ ንቑሕ ሕብረተሰብ ምሁር ተፃወት፣ ተራ ከምዚ ከማና ከኣ ተራ ፃወት፣ ግን ከይድካ ከይድካ ግን ሓያል ሕብረተሰብ ሓድነቱ መንፈሱ ሓንሳእ እሞ ጽንሐኒ። ዮናስ ኣለኻ ዶ? ኣለኹ፣ ኣለኹ። ስለዚ እዚ ኣትዩ ወፂኡ ዝርብሸና ዘሎ። ኦኬ፣ ቀጽል። ሓድነቱን መንፈሱን ዘስመረ ሰብ በረኸት ይምጻእ ዋላ ካልእ ይምጻእ ኣይስዕሮን እዩ እሞ ንሕና ንጠንቀቕ በሃላይ እየ። I think እዚ ናተይ ርእይቶ ናዝ። ኦኬ፣ ዮናስ፣ go ahead። እወ፣ ሰላማትና ከመይ ቀኒኻ? ጽቡቕ፣ ጽቡቕ። እወ፣ ኣብዛ ናይ ዶክተር በረኸት ዝዛረቦ ዘሎ ሕጂ፣ እቲ ዝጥቀስ እኳ ኩሉ ጠቒስኩሞ ኣለኹም፣ ስለምንታይ ከምኡ ይብል ኣሎ? ስለምንታይ ኣብዚ እዋን እዚ ሲ፣ ኮንፌደሬሽን ወይ ከዓ ፌደሬሽን ኢልካ ብዛዕባኡ ዲስካሽን ገለ ክተካይድ እሞ ከም ምሁር ኣካል እሞ ተቓላሳይ ከም ዝነበርካ ቁሩብ የተሓሳስበካ እዩ። እቲ ናይ ፌደሬሽን ብዛዕባኡ ከማን፣ ከም መካትዒ ከማን ከምፅኡ ኣይግብኦን እዩ ነይሩ። ፌደሬሽን ሲ ኩሉ ኤርትራዊ ዝፈልጦ እዩ፣ ዝሓለፈ እዩ። ኣብ ናጽነት ዝኣተና ሰባት ኢና። ብዛዕባኡ ከማን ክትካታዕ ቁሩብ ክስከፍ እዩ ዝግብኦ ነይሩ። ኣብቲ ናይ ኮንፈደሬሽን ዝበሎ ግን፣ ኮንፈደሬሽን ማለት ክልተ ሃገራት ክልቲኤን ከም ሃገር፣ ከም ልኡላውያን ሃገራት ነንሕድሕደን ተኸባቢረን ኣብ ጥቕሚ ዝተመርኮሰ ሕድሕዳዊ ርክባት ዝግበር ኮንፈደሬሽን ይበሃል። ኣብዚ ዘለናዮ እዋን ግን ኣብ መንጎ ኤርትራን ኢትዮጵያን ኮንፈደሬሽን ክኸውን ኣይክእልን እዩ ብፍጹም። ኮንፈደሬሽን ክኸውን ዝኽእል ምናልባት ምስ ሱዳን ኮንፈደሬሽን ክንገብር ንኽእል። ምኽንያቱ ሱዳን ንዓና ከም ሃገር ትኣምነልና፣ ምስ ሱዳን ዘገራጩ የብልናን። ብብዙሕ ከዓ ዘራኽብ ስለ ዘለና ከዓ ምስ ሱዳን ከዓ ኢትዮጵያ ግን፣ ኢትዮጵያ ኣብዚ እዋን እዚ ልኡላውነት ናይ ኤርትራ ዘይትቕበል ሃገር ስለ ዝኾነት፣ እሞ ከዓ ናይ ዶብ ጸገማት ስለ ዘለና፣ እቲ ናይ ዶብ ከይተፈትሐ ብዛዕባ ኮንፈደሬሽን ንክትዛረብ ከም ምሁር ኣካል ከማን እዚ ሰብ እዚ ኣብ ሕቶ ምልክት ዝእትዎ እዩ። ይፈልጥ እዩ፣ ዘይፈልጥ ኣይኮነን። ግን እዚ ስቕ ኢልካ፣ ገለ ገለ ሰባት ኣለዉ ምስ ኢሳያስ ጸገማት ስለ ዘለዎ፣ ኢሳያስ ከኣ እታ እሱ ድቖም ኣቅዋም ምውቲ እያ ስለ ዝበሎ፣ ውሽጣዊ ጸገማት ስለ ዘለዎ፣ ነቲ ሃገር ነቲ ህዝብን ይብድል ኣሎ እቲ ሰብ እዚ። ኣነ ከምኡ ኮይኑ ዝስምዓኒ። ስለዚ ናይ ኮንፈደሬሽን መጀመርያ እቲ ሽግርና ኣብ መንጎ ኤርትራን ኢትዮጵያን ዘሎ ይፈታሕ፣ ልኡላውነት ናይ ኤርትራ ይከበር። ድሕሪኡ ክልቴና ኮፍ ኢልካ ተረዳዲእካ ብምክብባር ማለት እዩ ዘርባሕካ ነገራት ክትገብር ትኽእል ኢኻ። ብዛዕባ ኮንፈደሬሽን እኮ ዘባእስ ነገር የለን። ኢሳያስ ኣፈወርቂ ከማን ድሕሪ ኤርትራ ነጻ ምውጻኣ ብዛዕባ ኮንፈደሬሽን ተዛሪቡ ነይሩ። ኣልዒልዋ ነይሩ፣ እዚኣ ኣብኣ ክመጸካ እየ። ኢሳያስ ኣፈወርቂ ነዚኣ ኣልዒልዋ፣ ደሓር ግን ኣጥፊእዋ። እወ፣ ምኽንያቱ ኣብቲ እዋን እቲ ኢትዮጵያ ንኤርትራ ከም ልኡላዊት ሃገር ይቕበልዋ ነይሮም። ጽቡቕ ዝምድና ነይሩና፣ ናይ ሚሊተሪ ርክባት ነይሩ። ብዙሕ ጽቡቕ ነገራት ኣብ መንጎ ክልተ ሃገራት ጽቡቕ ናብ ጽቡቕ የምርሕ ነይሩ። ኣብዚ እዋን እዚ ብዛዕባ ኮንፈደሬሽን ኢልካ ክትዛረብ ከለኻ፣ እቲ ኢትስ ኦኬ፣ ኮንፈደሬሽን እኮ ሕማቕ ኣይኮነን። ግን ኣብዛ እዋን እዚኣ ግን ከምኡ ምባሉ ግን፣ እሞ ኸኣ እቲ ዶባት ናይ ኤርትራ ከይተፈትሐ ከምኡ ክብል ብጣዕሚ የተሓሳስበካ። እዚ ምናልባት ዝሓስቦ ነገራት ወይ ከዓ እቲ ናይ ኢትዮጵያውነት ስምዒት ደውፅኦ ዘሎ ኮይኑ ይስምዓና ኣነ። Alright. Thank you. Okay. 88.1 CKDU, Voice of Eritrea, ተዛረብ። This is the time. ኮንፌደሬሽን ኣብ ሰዓት እዚ ንኢትዮጵያን ኤርትራን ይጠቕማ ዶ? ብሕልፊ ንኤርትራ ይጠቕማ ዶ? ናይ ኤርትራ ዶብ ተሓንጢጦም፣ ብሓይሊ ዝተገድፈ ባድመ ስለ ዘሎ፣ እዚ ጉዳይ እዚ ኣብ ዓለም በጺሑ ፍርዲ ተፈሪድዎ። ኢትዮጵያ ነዚ ኣየኽበረቶን። ክሳብ ሕጂ ከኣ እቲ መሬት ሒዛቶ ትርከብ። እዚ ከም ዝኣመሰለ ጉዳያት ካልእ ሓደ ሓደትን ከይተፈትሐ ከሎ፣ ሕጂ ኣብ ኮንፌደሬሽን እንተተዛረብና ንህዝቢ ኤርትራ ጠቃሚ ዶ ዝብል ኣሎ። እዚ እንተ ደኣ ርኢኻዮ ብናተይ ኣረኣእያ ጥቕሚ ንኢትዮጵያ ስለ ዝኸውን፣ እዋ፣ እንድሕር ጥቕሚ ኢትዮጵያ ኮይኑ ናይ ዶክተር በረኸት ኣዘራርባ ካብቶም ኣግኣዝያን ዝብሉ እንታይ ዝፈልዮ መስለካ? ተስፋ ልደት። ኦኬ፣ ኣብዚ እውን ሕጂ ምስ ቅድሚያ እንታይ ክምልስ መስለካ? እቲ ጅግንነት እውን ተባሂሉ እንዲ ሕጂ ኢትዮጵያ ዓባይ ዓዲ እያ። ያ፣ ሓንሳእ ጽንሓኒ፣ ሓንሳእ። ኣብ ላይን ዘለኻ መን ኢኻ? ኣብ ላይን ኣቲኻ ዘለኻ መን ክብል? መሰል ህዝቢ እዩ። ኣብ ላይን ዘለኻ፣ ፕሊስ። ሄሎ። ያ፣ መን ክብል ኣብ ላይን ዘለኻ? ዳዊት። ኣነ ዘካርያስ። ዘካርያስ፣ ሓንሳእ ጽናሕ፣ እስኻ ሕጂ ኣቲኻ። ዳዊት ኣስገዶም ዲኻ? ያ፣ ዳዊት ኣስገዶም ካብ ላቴለ። ኦኬ። ክንምለሳ ኢና እዛ ናዘይ ሕቶ፣ ተስፋ ልደት። ምናልባት በዚኣቶም መንገዲ ረኽባ ነው። ዳዊት፣ ጎ ሄድ። መጀመርያ ኩሎም ሰማዕቲ ይኹን ጋሻና ተስፋ ልደት ሰላም ብዙሕ ይብለኩም። ምስጋናይ ንጋሻና ተስፋ ልደት ድማኒ ብጣዕሚ ብኣኽብሮት ሓያል ምዑት ኣታይ ናብ ሓቂ መትከላዊ ኢለ ዝገልጾ ደሊ። ካልኣይ ኣብዚ ናይ ዘሎ ሕጂ ኩነታት ናይ ኮንፌደሬሽን ዋላ ፌዴሬሽን ዝብል ሕቶታት ናይ በዓል ዶክተር በረኸት ዋላ ዘይኮነ፣ ኣብዚ እንታይ ይበሃል ክገብር ደሊ ሓደ፣ ብናይ ኣቦታትና ባህሊ እንድሕር ኬድና ክልተ ኣሕዋት ከምዚ ዝበሃል ዘሎ ንሕና ንኢትዮጵያን ኣሕዋት ኢና ብዘርእና ገለመለ ዝበሃል ዘሎ ክልተ ኣሕዋት ዓቕሚ ኣዳም በፂሖም ሓዳር ምስ ገበሩ ሓዳር ምስ ወፁ ኣብ በበይኖም ደኣ ነብሩ እምበሪ ኣብ በበይኖም ነቢሮም ነንሕድሕዶም ይከባበሩ ደኣ እምበሪ ተጨፋሊቕኩም ኣብ ሓደ ገዛ ንበሩ ዝበሃል ነገር የለን። ንሕና ነፃ ዝኾንና ሃገር ኢና። ኢትዮጵያ ከዓ ነፃ ዝኾነ ሃገር እዩ። ኢትዮጵያ መጀመርያ ነገር ናህና ናይ ዶብናን ናይ ኩሉ እንታይ ይበሃልናን ክፈልጥ ኣሎ። ንሕና እውን እቲ ተቓሊስና መስዋእቲ ከፊልና ዘምፃና ልዕላውነት ክኽበረልና ኣለዎ። ንሕና ከም ልዕላውያን ሃገር፣ ኢትዮጵያ ከም ልዕላውያን ሃገር ክንዛመድ ንኽእል፣ ካብ ሓሊፉ ግን ክንጣፋለቕ ኣይንኽእልን ኢና። ስለዚ ኮንፌደሬሽን ዝበሃል ኣብ ሰዓት እዚ ወትኡ ዝኾነን ገዛ ርእሱ ሓደ፣ ካብ ቅድም ዝፀንሐ ሕልምታት ናይ በዓል በረኸት ክኸውን ይኽእል፣ እዚ ግን ኣይሰርሕን እዩ። ሰዓት እዚ ንህዝቢ እዚ ኩሉ ደም ተፋሲስካ ሕጂ ሲ ኣብ ኮላኻ ተሓዋውሶ ንዓ እንደገና መሊስካ ተዋዳእ ማለት ተዘይኮይኑ ካሊእ ከስማዕ ኣይክእልን። ኩላህና እዚ ክንርድኦ ዝሓሸ እዩ። ካልኣይ ኣብቲ ናይ ዝበሃል ዝፀንሐት ቀዳማይ ናይ ረፈራንዱም ምንጻግን ዘይምንጻግን ኣነ ከም ኣነ ገዛ ርእሰይ ናይ ጀብሃ ኣማኒ ኮይነ ወይ ናይ ህዝባዊ ግንባር ጸላኢ ኮይነ ዘይኮነ ኣብቲ ሰዓት እቲ ረፈራንዱም ሓደ ዘዘንጋዕናዮ ነገር ነይሩ። ኣብኡ ስለ ዝኣምን ከኣ ኣነ ኣየድመጽኩን። ንሱ ድማኒ ህዝቢ ኤርትራ ብረታዊ ቃልሲ ክጅምር ዘገደዶ እንታይ ምዃኑ ክንፈልጥ ኣለና። ህዝቢ ኤርትራ ናይ ሰላም ህዝቢ ኮይኑ ብሰላም ፍትሑ ክጽበ ጸኒሑ ኣብቲ ዝለዓለ ደረጃ ናይ ረፈራንዱም ምስ ተዋሃበ ድማ ረፈራንዱሙ ብውዲት ምስ ተጋህሰ ህዝቢ ኤርትራ እንታይ ክብል ተበጊሱ? ድሕሪ ሕጂ ንምሉእ ነጻነተይ መተካእታ የብሉን ዝብል እዚ ኩላህና ንርስዖ እዩ። እዚ ክብል ከሎ ህዝቢ ኤርትራ ጎንፂ ብረት ወይ ከዓ ተዋጋኣይ ንክዋጋእ መሪፁ ዘይኮነ ኩሉ መፍትሒ ናይ ሰላም ተቐቢለ ካብ ተሓንኮኸኒ ኣነ ልዕልነተይ ስለ ዝኣምን ንልዕልነተይ መስዋእቲ ከፊለ ከረጋግጾ እየ እሞ ባዕለይ ከዓ ነጻነተይ ክእውጀ እዩ። ኣብዚ ከዓኒ ገይሩ ከዓ ህዝቢ ኤርትራ ግን እቲ ነጻነቱ ክእውጆ ዝግብኦ ሰዓታት ተጎፂኡ ማለት እዩ። ኣብ ረፈራንዱም ኣቲና። ረፈራንዱም ንድሕሪት ከም ሽንቲ ገመል ማለት እዩ ንዓና ኣብቲ ሰዓት እቲ ረፈራንዱም እውን እቲ ረፈራንዱም ተገይሩ እውን መሰልና ዘይሕልወሉ ዘይሙሉእ ነጻነት ኢና ወሲድና። ንሱ ድማኒ ነጻነትካ ሙሉእ ክኸውን ኣሽንኳይ ሃገር ትኣክል ሓንቲ ገዛ እውን ብዘይ ሳልሳይ ኣካል ሓንቲ ገዛ ገዚእካ ብዘይ ሳልሳይ ኣካል ኣይትወስዳን ኢኻ፣ ኣይትብፅሓካን እያ። ንሕና ናይ ባድመ መሬታት ገለመለ እንታይ ይበሃል ከይተገበረ ዶብ ከይተሓንፀፀ ናይ ዶብ ኣዋጅ ከይተገበረ ሕጊ እውን ንህዝቢ ዝምርሓሉ ሕጊ ከይተሓንፀፀ ነጻነት ኣነን መለስን ክንገብሮ ኢና ኢልካ ዩናይትድ ኔሽን ከም ተዓዘብቲ ኢልካ ዝግበር ነጻነት የለን። እንተኾነ ግን ባህጊ ናይ ነጻነት ስለ ዝነበሮ ህዝቢ ኤርትራ ተሓጒሱ ኣጣቂዑ ተቐቢሎ። እሱ እዩ ከዓ እቲ ቀንዲ እሱ። ህዝባዊ ግንባር ክኣቱ ከሎ ወላ ህዝባዊ ግንባር ይኹን ወላ ተጋድሎ ሓርነት ኤርትራ ሓደ እምነት ነይሮም። እሱ ድማ እንታይ እዩ? እቲ መጀመርያ ብረታዊ ቃልስና ተበገሰሉ ንሕና ንምሉእ ዓላማና ንምሉእ ነጻነትና መተካእታ የብሉን ክብል ከሎ ንሱ እዩ፣ ኣብኡ እዩ ይብገስ ነይሩ። እሱ እዩ ከዓኒ ንህዝባዊ ግንባርን ንህግደፍን ዝፈላለዮም። ኣብ 91 ዓመተ ምህረት መጀመርያ ምስ ኣተው መጀመርያ መጽሔቶም ኣውፂኦም ህዝባዊ ግንባር ንሕና ኣብ ዝቐረባ ግዜ ናይ ነጻነት ኣዋጅ ክንገብር ኢና ዝብል እንታይ ይበሃል ነይሩ። ድሕሪ እቲ ኣኼባ ኣብ ለንደን ተገበረ ናይ ኮንፌዴሬሽን ናይ ኢትዮጵያን ግርጭታት ኢሳያስ ኣፈወርቂ ከም ማኽሪ ኢሉ ከይዱ ምስ ተሳተፎ ብድሕሪኡ ካብቲ ኣኼባ እቲ ምስ ወፀ ንሕና ድሕሪ 2 ዓመት ሬፈራንዱም ክንእውጅ ኢና ተባሂሉ። ኣብዚ ሰዓት እዚ ህዝባዊ ግንባርን ህግደፍን፣ ህግደፍ መን እዩ? እዚ ህዝቢ ዘይርድኦ ዘሎ ህዝቢ ህግደፍ እዩ ዘሎ ሕጂ ደኣ እምበር ህዝባዊ ግንባር ዝበሃል የለን። ህዝባዊ ግንባር ዝጸልእ ሰብ የለን። ህዝባዊ ግንባር እቲ ጅግና ነጻ ዘውፅአ ሃገር። ሕጂ ዝመርሕ ዘሎ ግን ህግደፍ እዩ። ህግደፍ ድማ ካሊእ ኣይኮነን። ጉጅለ ትብሎ ዋላ ገለ ትብሎ ሓደ ኢሳያስ እዩ። ስለዚ ሕጊ የብሉ፣ ስርዓት የብሉ፣ ኩሎም ናይ ህዝባዊ ሕጂ እታ ዘረባ ግን ዳዊት ኣብዛ ኮንፌደሬሽን ዶ እያ ትብል። ስለዚ ኢሳያስ እሞ ንግደፎ ብዘየገድስ፣ እዚ ሕጂ ዝዝረብ ዘሎ ንሕናን ኢትዮጵያን ሓደ ኢና፣ ኣሕዋት ኢና፣ ኮንፌደሬሽን ከኣ እዩ መፍትሒ ዝበሃል፣ ነዚ ከመይ ትርእይዎ እየ ዝብል ዘለኹ ኣነ። እወ፣ እሱ ኣብኡ እኮ እዩ ንምጻእ። ስለዚ ኮንፌደሬሽን ይኹን ፌደሬሽን ሲ ኣብ ሰዓት እዚ ሲ ሰዓቱ ኣይኮነን፣ ኣድላይ ኣይኮነን፣ ሓደገኛ እዩ ንህዝቢ ኤርትራ። የስ፣ ከም ኣዘራርባኻ ግን ክልተ ኣሕዋት ብሓንሳእ ኣብ ሓደ ገዛ ተጨፍሊቖም ኣይቅመጡን እዮም፣ ሓዳሮም ክገብሩ ኣለዎም ክትብል ከለኻ፣ ንሕና ኢትዮጵያን ሓደ ኢና፣ ኣሕዋት ኢና ዲኻ ትብለን ዘለኻ? ኖ፣ ከምቲ ዝበሃል ዘሎ፣ ዝብለካ ዘሎ፣ ከምቲ ዝበሃል ዘሎ፣ ዝብልዎ ዘለዉ፣ ንሕናን ዋላ እቲ ናይ ሚኒስተር ናይ ኢትዮጵያ ዝበሎ ኹን፣ ዋላ ኹን፣ ንሕናን ህዝቢ ኤርትራን ሲ ኣሕዋት ኢና ይብል ኣሎ። ንሱ እሞ ኩሉ እዩ ከምኡ ዘሎ። ኦኬ። ከም ኣሕዋት እንድሕር ኮይና፣ ንሕና ሓዳርና ወፂና ኢና፣ ንሳቶም ሓዳሮም ወፂኦም እዮም። ንሕና ብሓንሳብ ንተሓዋወሰሉ ምኽንያት የለን። መጀመርያ ኣብዚ ሰዓት እዚ ዶብና ከይተፃረየ፣ ገለ ከይተፃረየ፣ እዚ ኩሉ ጠዋዕዋዕ ተባሂልካ ሲ፣ ሕጂ ንሕና ብሓንሳብ ንኹን ትበሃል፣ ኢልካ ኣይኮነን። Thank you, thank you። ብወገነይቲ ሬፈራንዱም ኣባዚ ኮንፌደሬሽን ዝበሃል ኣብ ሰዓት እዚ ኣብዚ ሰዓት እዚ ግዜ ይኮነን። ክጥቀስ እውን የብሉን። All right, thank you. Thank you, ዳዊት። Good. ዘካርያስ, go ahead. ኣለኹ። ከመይ ዳዊቶም፣ ከመይ፣ ኩልኹም ከመይ ኣለኹም? ኣማን፣ ኣማን። ካብታ ትገድፈና ሕጂ እንታይ ፍርቂ ሰዓት ዶ ኮይና? ግርም። እንታይ ክብል ደልየ መስለካ? ብዛዕባ እዚ ሕጂ ዝውርወር ዘሎ ዝነፍስ ዘሎ እስኪ ሓንሳእ ጠጠው ከብለካ እየ እሞ፣ ኣብ ላይን ሕጂ ዘእተኹኻ መን ክብል? ዮሴፍ። ዮሴፍ፣ ዘካርያስ ኣሎ ቅድሜኻ፣ ክትጽበ ትኽእል ተኾይንካ። ኦኬ። ሰማዕኒ ኣለኻ? እወ፣ ሰማዕካ ኣለኹ። ኦኬ፣ go ahead፣ ዘካርያስ። ሕጂ እንታይ ብሎ መስለካ፣ ትግሬ ክምስሉ ከለዉ፣ በይኑ ለስኤል ዓርያ ኣለቡን፣ በይኑ ለተሃገየ ለቁጥሮ ኣለቡን ኢሎም። ከዚኦም መጀመርያ ንኤርትራውያን ኣይኮኑን እቲ ኣኼባ ዘካይድዎ ዘለዉ። እታ ምስላ እሞ ቅድም ተርጉመልና። እ? እታ ምስላ ተርጉመልና። ኖ፣ ኖ፣ በይኑ ዝጎይስ ዝቕድሞ የብሉን። በይኑ ዝዛረብ ብትግርኛ ድኣ ዛረብ። የብሉን ኦኬ። ማለት እዩ። ወይ ጠጠው ዘብሎ የብሉን ማለት እዩ። ኦኬ። ሕጂ እዞም ሰባት እዚኣቶም እቲ ኣኼባ ንኢትዮጵያውያን እዮም ገይሮሞ። ያ። ዋላ እቲ ጉዳይ ብዛዕባ ኤርትራ ይኹን እምበር ንኢትዮጵያውያን እዮም ኣኪቦም፣ ብናይ ኢትዮጵያ ቋንቋ ከዓ ዝዛረቡ ነይሮም። እዞም ሰባት እዚኣቶም ከዓ ኢትዮጵያውያን እዮም። እዚ ብጭብጢ እየ ክዛረበኩም ደልየ። ንምንታይ እንድሕር ኢልካ፣ ሓደ ሰብ ብትውልዲ ኣይኮነን ኤርትራዊ ኢትዮጵያዊ ዝበሃል። እንታይ ደኣ ኣተሓሳስቡ እዩ። ብድሕነት ናይ ኢትዮጵያ ጥራይ ዝሻቐሉ እንተ ደኣ ኮይኖም፣ እዞም ሰባት እዚኣቶም ኣነ ፒውርሊ እየ ዝብሎም፣ ኢትዮጵያውያን እየ ዝብሎም። እዚ ትምህርቲ ዋላ ኣብ ቃልሲ ዝሳተፍ ነይሩ፣ ሬፈረንደም ነይሩ፣ ገለ ገለ። ዶክተር መድሃኔ ብዙሓት ሰባት ናይ ጀብሃ ጸግዒ ኮይኑ ዝሰርሕ ስለ ዝነበረ፣ ንሻዕብያ ስለ ዝጸልኣ፣ ካብኡ ተበግሾም እንታይ ሽሙ ክብሎ ኣይኮነን፣ ንሱ ኣይኮነን እቲ ጉዳይ። ኣብ ሃገር እንታይ ዓይነት ኣረኣእያ ኣለዎ እዩ ሰብ። ድሕሪ ናጽነት ብረት ህዝቢ ኤርትራ ቁልቁል ኣፉ ተደፊኡ፣ እባ ድሕሪ ጀብሃ ምእታዋ ማለት እዩ፣ ተጋድሎ ሓርነት ኤርትራ ናብ ሱዳን ምስ ኣተወት፣ ብረት ህዝቢ ቃልሲ ኤርትራ ንቁልቁል ኣፉ ተደፊኡ ኢሉ መጽሓፍ ጽሒፉ፣ ኣብ ማሸላ ጸጊዑ ቁልቁል ኣፋ ደፊኡ ነታ ካላሽን ኣሕዋ። ብኣዘራርባ ናቱ፣ ህዝቢ ኤርትራ ካላስ ቃልሱ ኣኸቲሙ እዩ፣ ናጽነት ኣይመጽእን እዩ። ሮንግ ኮንክሉዥን እዩ ህዝቢ ኤርትራ ሞራል ክወስድ ኣብቲ ግዜ እቲ ማለት እዩ። እዚ ፍጹም ካብ ዘይ ኤርትራዊ ኣተሓሳስባ እዩ። ኣነ ብኣምሆይ ገለ ገለ ካብዞም ብጾትና ክንእድዎ ሰሚዐ ገለ። ንምንታይ? ንኢሳያስ ስለ ዝጸላእና ዘለና፣ ንሻዕብያ ስለ ዝጸላእ ኣይኮነን። ኣተሓሳስባ እዚ ብጣዕሚ ሓደገኛ እዩ። ደይስንኻሲ ሑጻ ቆርጥመሉ ድዮም ዝብሉ? እዞም ሰባት እዚኣቶም ክንደይ ካብ ስድርኦም እዮም ኮና ሰዊኦም፣ ክንደይ ደም ኣፍሲሶም፣ ክንደይ ረሃጽ ኣፍሲሶም ኣብ ኤርትራ እንተኢልና፣ ናቲንግ። በረኸት ኣብ ግዜ ኢትዮጵያ ጽቡቕ መነባብሮ ነይርዎ፣ ወጺኡ ናይ ማሕበር ረድኤት ኤርትራ ዶ ናይ ገለመለ ገረሞ ብበቕሊ ብፈረስ እንዳገበሩ ንመዛእትዎ ነይሮም፣ ኣብ ወጻኢ ምለስ ነይሩ፣ በረኻ ወጺእዎ። እታ ናይ ቅዋም ከኣ ቅዋም ክሕግዝ ኢሎም ኣምጺኦሞ። ሕጂ ናበይ ክመጽእ ደልየ ኣነ? እዞም ሰባት እዚኣቶም ፈጺሞም እቲ ዝዛረብዎ ዘለዉ ንህዝቢ ኤርትራ ኣይውክሎን። እቲ መልእኽቲ እውን ናባና ዝቐንዐ ኣይኮነን። ንኢትዮጵያ ንክሐጉሱ ምስ ኢትዮጵያ ዘሎ ምንታይ እዩ? መጀመርያ ኤርትራ ምሁራት ኣይኮኑን ነጻ ኣውጺኦማ። ምናልባት ገለ ገለ ምሁራት ግደ ነይርዎም፣ ግን እዚ ኩሉ ነጻ ዝወጽኣ እቲ ጓሳ፣ እቲ ተማሃራይ፣ እቲ ሞባእ ዝኸፈለ ህዝቢ ኤርትራ እዩ። ብዛዕባ ኤርትራ ዝዛረብ ከኣ ንሱ እዩ። ንሱ ኮፍ ኢሉ ከሎ መዋገኢ ክትገብሮ ንህዝቢ ኤርትራ ኣነ ብወገነይ ፈጺመ ኣይቅበሎን እዩ። ብምንም ዓይነት ከዓኒ ብረፈረንደም ድዩ ዋላ ብገለ ድዩ ዝበሃል ምስ ኢትዮጵያ ተቆሪንካ ምንባር ባርነት ምውሳድ ካልኣይ ግዜ እዩ። History is repeating again። ንሕጂ እውን እኮ ከምኡ እዩ ገይሩ። ስለዚ በጃኹም ብዛዕባ ሃገርና፣ ብዛዕባ እዚ ዘሎ ኩነታት ኣብ ሃገርና ብኸመይ ኣገባብ ነመሓሾ፣ ከመይ ነብሎ ንዛረብ። እዞም ሰባት እዚኣቶም ግን ብዙሕ ግልፂ እንተዘይሃብናዮም ከማን ፅቡቕ እዩ ዝብል እምነት ኣለኒ። ምክንያቱ ኤርትራ ማለት እሶም ኣይኮኑን። ኤርትራ ማለት ትግርኛ ተዛራባይ ማለት ኣይኮኑን። መጀመርያ ዝዛረቡ ነበሩ ኤርትራ ብትግርኛ ጥራይ ወኪሎም ዝዛረቡ ኣለዎም። ዓዘጋባ፣ ሃዘጋባ፣ ፃዕዳ ክርስትያን፣ እቲ ኤርትራ ኮይኑ እያ። ኣበይ ከይዶም እዞም ኩሎም ብሄራት ደቆም ዝኸፈሉ፣ ሞባእ ዝኸፈሉ ንምንታይ ተጠቕሱ ናብኡ? ሕጂ ኣነ እንታይ ዝብል ዘለኹ፣ እዚ ምናልባሽ ክንልብም፣ ኩልና ንክንልብም ሓደ ግዜ ሲ ኣነ እኳ ኣይነበርኩን ኣብቲ ኣኼባ፣ ግን ፍሩይ ተላባሂሉ ኣብ ሜዳ ኣኪብና ኢሉ ሓደ ዘዕለለኒ። ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ ኢልና ምስ ተዛረብና፣ ኣንቱም ስምዑ ኢልዎም። በላሕቲ ኣይትኹኑ፣ መስተውዓልቲ ኩኑ ኢሉና ኢሎም። ናይ ብሓቂ ዓባይ ዘረባ እያ። ኤርትራውያን ምስትውዓል ጎድለና ኣሎ። ክንዛረብ መዓት ኢና፣ በላሕቲ ኢና፣ ግን ምስትውዓል ጎድለና ኣሎ። ንርስዕ ከ ኣለና፣ ታሪክ ንርስዕ ኢና። ትማሊ ትማሊ ዓድታት ፀኒተን ስጋብ ሕጂ ኣብ ሱዳን ሰፊሮም ሳልሳይ ወለዶ በፂሖም ኣለዉ። ንዖም ምምላስ ተገበረ ዋላ ሓንቲ ፃዕሪ ተካይደና ኣሎ። ስጋብ ሕጂ ኣዴታትና ዓዊረን ዓይነን ዝለኣኽ ዘይብለን ኣብ ጎልጎል ተሪፈን ኣለዋ። ኩሉ እቲ ኩነታት ስምብራቱ ስጋብ ሕጂ ገና ስምብራትና ከይሓወየ ከሎ ሕጂ ከዓ ናብቲ ዝነበርና ክመልሱና እንድሕር ፍትኑ እዮም ካልእ ጉዳይ እዩ። ስለዚ ንሕና እዞም ሰባት እዚኣቶም ኣነ ብወገነይ ከም ተጋደልቲ ንሕና ኢና ከፊልናላ እዛ ሃገር፣ ንሕና ኢና ከፊልናላ፣ ንሕና ከዓ ክንከላኸለላ ኢና ስጋብ ብህይወትና ዘለና። እዞም ሰባት እዚኣቶም ክውገዙ ኣለዎም። ብጭራሽ ህዝቢ ኤርትራ ክውግዞም ኣለዎም። Alright. ክሰምዖም የብሉ ዝብል ኣረኣእያ ኣለኒ። Alright, thank you, ዘካርያስ። ኦኬ፣ ኣብ ላይን ዘለኻ መን ኢኻ ዝበልካኒ እሞ? ዮሴፍ ኢለካ ነይረ። ዮሴፍ, go ahead. Yeah, I think ኣነ ንዓይ ከመይ ይርዳእ ንብሎ መስለካ፣ ኣነ እቲ ቪድዮ ናይ ክስቶ ሰሚዐ ነይረ፣ እቲ ናይ ኣብ ዩቲዩብ ናይ ዶክተር መድሃኔ ተስፋጽዮን መድሃኔ። I think ከም ዝርዳእኒ ዘሎ ኣብዚ ዲስካሽን ዝኸይድ ዘሎ እቲ ክንሰምዖ ንደሊ ጥራሕ ንሰምዕ ኣለና። ምስ ኣነ ሰሚዐየ እየ። ንሳቶም ከምቲ መድሃኔ ዘቕረቦ፣ ተስፋጽዮን መድሃኔ ዘቕረቦ ከም መፍትሒ ኢሉ ኣቕሪብዎ፣ ግን ኣብዚ ሕጂ ዝግበር ኣይኮነን። ምክንያቱ ክሰርሕ እንተኮይኑ ኮንፌደሬሽን ኣብተን ክልተ ሃገራት ዝማዕበለ ዲሞክራሲ ክህሉ ኣለዎ። ሓቂ። ሕጂ ዝማዕበለ ዲሞክራሲ ሃልዩ እቲ ህዝቢ ክደልዮ ኣለዎ። ሕጂ ከም ኤግዛምፕል ዘምፅኦ ከማን ዩሮፒያን ዩኒየን ነይሩ። ሕጂ ዩሮፒያን ዩኒየን ባዕሉ መዓት ሽግር ኣለዎም፣ ኣብ ኣይተፈትሐን ኩሉ ሽግራቶም። ሕጂ እቲ ኣብ ሰዓት እዚ ክግበር ኣለዎ ዘይኮነ፣ ከምቲ ኣነ ሰማዕኮ ማለት እዩ፣ ባዕለይ ሰሚዐ እየ እቲ ናይ ዶክተር ተስፋጽዮን፣ ናይ ዶክተር በረኸት ኣይሰማዕኮን፣ ግን ዲሞክራሲ እንተዘይብሉ እቲ ሃገር ካብ ክልቲኡ ወገን ክሰርሕ ኣይክእልን እዩ። ሕጂ መጀመርያ እቲ ዲሞክራሲ ከማን ኣብ ዓመት 2 ዓመት ዘይኮነ ዋላ 20፣ ሕጂ ኣብ ክንደይ ተወለዶ፣ ኣብ ክንደይ ወለዶ ክኸውን ይኽእል፣ ናይ ደቂ ደቅና ደቂ ደቅና ክኸውን በፅሕ ይኽእል ይኸውን። ኣብዚ ሕጂ ደረጃ ግን ከም መፍትሒ ዝቐረበ ኣይመስለና ከም ሰማዕክዎ። ኦኬ፣ I don't know፣ ኣነ ናይ ዶክተር መድሃኔ ወዲ ተስፋጽዮን ኣይሰማዕኩን፣ ናይ ዶክተር በረኸት ግን ጃርጋ ከም መፍትሒ ዝዛረቦ ነይሩ። ወል ዶክተር በረኸት እውን ኣብዚ ናይ ኤረና ዝገበሮ ኢንተርቪው መጀመርያ ዲሞክራሲ ምስረት ኣለዎ ክልቲአን ሃገራት ኢሉ። እዚ ኣብ ክልቲኡ ዘሎ ሃገራት ናይ ዲሞክራሲ ቅቡል ኣይኮነን ኢሉ ኣብዚ ናይ ኤረና ዝገበሮ ኢንተርቪው። ኦኬ። ሕጂ እቲ መጀመርያ ከም መፍትሒ ጽቡቅ ክኸውን ይኽእል እዩ፣ ግን መኣስ ትግበር ካልእ ሕቶ እዩ። ሕጂ ኣነ እንታይ ትጸልእ ኣለኹ መስለካ፣ እቲ ሓሳባት ክትዘራረበሉ ትኽእል ኢኻ። እቲ ሓሳባት መፍትሒ ክኸውን ይኽእል ኣይክእልን፣ ግን እቶም ሰባት I think ዘይምጥቃሶም ከማን ይሓይሽ። ምክንያቱ ንሶም ከም ሰብ ናይ ቀዳማይ ነገር ናይ ፓርቲ ሓንሳእ ጸቢዕና። ናይ ፓርቲ ኣባላት ኣይኮኑን፣ ናይ እንታይ ክውስኑ ኣይክእሉን እዮም እዞም ሰባት እዚኦም። ከም ሓሳብ የቕርብዎ። ሕጂ ንዓና ዘገድሰና ክሰርሕ ይኽእል ኣይክእልን እዩ። ሕጂ But the problem is, ዮሴፍ ሓወይ፣ ኣብቲ ርእሲ ልብኻ፣ why addressing it to Ethiopians? Why not addressing ንሱ ዓዲምካ ክትሓቶም ትኽእል ኢኻ። ኣነ ክምልሶ No፣ ንስኻ ከመይ ትሪኦ? ወል ኣነ እንድዒ ክምልሰልካ ኣይክእልን እየ፣ ምክንያቱ ኣብ ከምኡታት ደረጃ የለኹን። ሕጂ ግን እቲ ዝቐለለ መልሲ ግን ክትሓቶም ትኽእል ኢኻ፣ ክመልሱልካ ይኽእሉ እዮም። ከም ትብለኒ ዝጸናሕካ ሕጂ ምናልባት ንሳቶም ከም መፍትሒ ይኸውን ንመጻኢ ኢሎም ኣቕሪቦሞ ትብለኒ ኣለኻ፣ ሰምዖ ነርካ ኢኻ። እወ። ሰምዖ ስለ ክልቲኡ ቋንቋ ትሰምዕ ስለ ዝኾንካ ጽቡቕ ሰሚዕካ ትኸውን ኢኻ። እቲ ካልእ ግን ነዚ ቋንቋ ንሳቶም ዝዛረቡ ዘይሰምዖ ኸኣ ሓድሽ ትውልዲ ኸኣ ኣሽሓት ኣሎ። ኢንፋክት ኣብዛ ዶክተር በረኸት ዘቕረባ፣ ምኽንያቱ ሕጂ ብዙሓት ሰባት ኣለዉ፣ ከምኡ ኢሎም ዝወቐስዎ ሰባት ኣለዉ። ይቕበሎ፣ ተቐቢለዮ ኢሉ። ጌጋ ከም ዝገበረ ኣሚኑ ጽቡቕ። እወ፣ እወ። ነቲ ሕጂ ሲ ብዙሓት ኣለዉ ኣምሓርኛ ዘይክእሉ ሰባት። ንዓና ከማን ጠፊእና ተማሃርና ይግደፎ። ኢንፋክት ዝገርመካ ነገር ሓንቲ ሳባ መን ትበሃል ኣቕሪባ ነይራ ብዛዕባ መጽናዕቲ ዝገበረቶ። ዶክተር ሳባ ሽማ ኣብቲ በዓል ክስቶ ዶክተር ተስፋጽዮን ዘቕረብዎ፣ ሕጂ ንሳ ብእንግሊሽ እያ ተዛሪባ። ኤርትራዊት እያ፣ ኣብ ኢትዮጵያ ዓብያ፣ ግን ብእንግሊሽ ክትዛረብ እየ ዝመርጽ ኢላ መጽናዕቲ ኣቕሪባ ማለት እዩ። ኤርትራውያንን ኢትዮጵያውያን መንእሰያት እንታይ ርእይቶ ኣለዎም? ከመይ ንጸልዎም ኣለና ዓይነት መጽናዕቲ ዝገበረቶ ብኤዱኬሽን እዩ። ግን ንሳ ሕጂ ብእንግሊሽ ኣቕሪባ፣ ሕጂ ናታ ምርጫ ማለት እዩ። ከምኡ ድያ ሓሲባ፣ ብኻልእ ድያ ሓሲባ ኣይፈልጦን እየ። ግን ኣነ እንታይ መስለካ ዘሰክፈኒ ዘሎ፣ ከም ክንምዕብል እንተኾይንና ሲ ኣብቲ ሓሳባት ጥራሕ፣ ሕጂ ኣቕሪቦም ኣለዉ፣ እቲ ሓሳባት ተዛሪቦም ኣለዉ። ይሰርሕ ይኽእል ድዩ ኣይክእልን? እንታይ እዩ ኮንፌደሬሽን ማለት እንታይ ማለት እዩ? ፌደሬሽን እንታይ ማለት እዩ? ክሰርሕ ይኽእል ድዩ ኣይክእልን ድዩ? ኣብታት ኢና ብዙሕ ክንዛረብ ክንደፍእ ዘለና በሃላይ እየ። All right. Thank you, ዮሴፍ። Very valid points. ውልቀ ሰባት ሓቲትካኒ ድሕሪ 100 ዓመት ይግበር ይኸውን። ኦኬ። ሄሎ። All right, ዮሴፍ። Thank you. ሃሎ ትብል ዘለኻ መን ክብል? መርሓባ፣ ናስ ከመይ ደሓን ዲኻ? ኣማን ኣማን፣ መን ክብል? ሙሉጌታ እየ ካብ ኖርወይ ኦስሎ። ሙሉጌታ ከመይ ትኸውን? ደሓን ዲኻ፣ ከመይ ትኸውን? ጽቡቕ። Go ahead. ኣነ እኳ እንታይ ዝብል ዘለኻ፣ መጀመርያ ንሕና ሽግር ኣለና፣ ናይ ኤርትራውያን ሽግር ክንፈትሕ ኣለና። ኤሚ ኮንፌደሬሽን ድዩ ገለ ምባልናስ፣ ንሕና ህዝብና ዝጸንት ዘሎ፣ ኤርትራ ከም ሃገር ክትቅጽል እያ ዝበሃለሉ ኣብ ዘሎ እዋን፣ መንእሰይ ዘይብላ እሞ፣ ንሕና ሰፍ ዘይብል ሽግር ኣለና። ንሱ ንሕና ሽግር መጀመርያ ክንፈትሕ ኣለና። ሽዑ ኮንፌደሬሽን ድዩ ምስ መን ዝብል ገና እዩ። ግን ንሕና ህላውነትና ኣብ ሓደጋ ኣትዩ ንሪኦ ኣለና። ካልኣይ ነገር ከዓ፣ ፕሮፌሰር ተስፋጽዮን መድሃኔ እውን ጠቒስዋ ነይሩ ብዛዕባ ያዕቆብ ሃይለማርያም። ቅድሚ ሕጂ እውን ነጊረካ ነይረ፣ ናስ ኣብዚ ናትካ ፕሮግራም ነጊረካ ነይረ። ሓደ ዶክተር ያዕቆብ ሃይለማርያም ዝበሃል ሓደ ጉራጌ ኣሎ፣ ብዛዕባ ዓሰብ ዝጽሕፍ ብዙሕ ግዜ መጽሓፍ ጽሒፉ ነጊረካ ነይረ። መን ገለ ኢልካ ነይርካ፣ ያዕቆብ ሃይለማርያም እዩ ዝበሃል። ሕጂ ከዓ ኣብ ኢትዮ ሚድያ ኣቲኻ ክትርኢ ትኽእል ኢኻ። ለክቡር ጠቅላይ ሚኒስትር ኣብይ ኣህመድ፣ የኢትዮጵያ ጠቅላይ ሚኒስትር፣ አዲስ አበባ ኢትዮጵያ፣ ዛሬም አሰብ እንላለን። ኤርትራ ህገወጥ በሆነ መንገድ ተገንጥላ ከኢትዮጵያ ሉዓላዊ ግዛት የነበረችው ዓሰብን ኢሉ መከራኸሪ ነጥቢ፣ ዓሰብ ራስ ገዝ እያ ነይራ ብግዜ ደርጊ። ድሕሪ ናይ መግዛእቲ ሕቶ እዩ ነይሩ ናይ ኤርትራ ንብል እንድሕር ኮይንና፣ ዓሰብ ግን ራስ ገዝ እያ ነይራ፣ ኤርትራ ከዓ ራስ ገዝ እያ ነይራ። ስለዚ ዓሰብ ኢትዮጵያ ይግባእ ኢሉ ብዙሕ መጽሓፍ ዝጸሓፈ ዝማጎት ዘሎ ገለመታት እዮም። ከምዚ ዓይነት ሰባት፣ ህላውነት ናይ ኤርትራ ዘይኣምኑ ሰባት ምስኣቶም ተዛሪብካ ዲኻ ኮንፌደሬሽን ክኸውን፣ ዋላ ኮንፌደሬሽን ብዙሓት የልዕሉ ኣለዉ። ዋላ እተን መንግስቲ ኢደን ኣውፅኣ፣ ህዝቢ ንህዝቢ ዘይዛረብ ገለ ብዙሓት ኣውቀጠዋ ኣሎ። Right. ከምዚ ዓይነት ስምዒታት ዘለዎም፣ ከምዚ ዓይነት ስምዒታት ዘለዎም፣ ኣነ እንተ ደኣ ኣድራሻኻ ረኺበ ከማንሲ እታ መጽሓፍ ኣምሓርኛ እውን ተንቢብካዮስ፣ ረሲዕናዮ ኣለና ኣምሓርኛ። ሰማዕኒ? ስለ ዘይጽግመካ፣ ኣነ እታ መጽሓፍ እውን ኣድራሻኻ ተልኢካለይ፣ እታ መጽሓፍ እውን ባዕለይ ክሰደልካ ክእል እየ። ኦኬ። እውን ኣብ ኢትዮ ሚድያ ንኢልካ ኣብቲ ፍሮንት ፔጅ ኣለካ፣ ኣብ ኢትዮ ሚድያ፣ ናይ ኢትዮ ሚድያ። እወ። ዛሬም ዓሰብ እንላለን ገለ ዝብል፣ እቲ ዘቕርቦ ዘሎ ኦኬ፣ ግዜ ስለ ትኣኽለና ዘላ፣ ኣብ ካልእ ግዜ ክንጅምራ ኢና። እዛ ዓሰብ ወደብ እየ ነው ዝብላ ዘሎ ካብ ሃይለ ስላሴ ጀሚሩ። Alright. Thank you፣ ሙሉጌታ። እዚ ሰብ እዚ ከዓ ናቱ ፐርሰናሊ እንድሕር ከዓ ፈልጥ እየ ኣነ፣ የዕርክቱ የሕሊፉ ዝሃበ፣ ሓሊሙ ባይሃፓ ዘወደአ፣ ሕጂ ሕሱር ዝኾነ ፍትወት ክረክብ ካብ ህዝቢ ኢትዮጵያ ዝግበር ዘሎ፣ እዚ ቨሪ ሴንሲቲቭ ዝኾነ ስስ ብልት ድዮም ዝብሉ ምሓሩ፣ ስስ ዝኾነ ነገራት ግዜ 10 ተቢለሲ ተዋፅኣኒ እያ ዝብል ነገር ስለ ዝገበረ እዩ ናብ ሓዊ ከእቱ ዘብል ዘሎ። ኤኒወይ፣ ኦኬ። ከምቲ ዝበልካዮ እንድሕር ካልእ ግዜ ንዘራረበሉ ያ፣ ንዘራረበሉ ኢና። ቴንክ ዩ። ግዜ የብለይን ሕጂ። ኦኬ፣ ላስት ፐርሰን ኣብ ላይን ዘለኻ። ከማል እየ። መርሓባ ከማል። ሎሚ ደኣ ደንጊኻ ኸኣ። ሓቅኻ ክሰምዕ እንድየ ውዒለ። መጀመርያ ሰላም ንኹሉ፣ ሰላም ንዓኻ፣ ሰላም ተስፋልደት። እዚ ናይ ንዛረበሉ ዘለና ኣርእስቲ ብዛዕባ ፌደሬሽን ኤንድ ኮንፌደሬሽን ዝብል ብዙሕ ግዜ ክወስድ እዩ። ብዙሕ እውን ከዛርበና እዩ። ብጥልቀትን ብትዕግስትን እውን ክንሪኦ ዝግባኣና እዩ። ብመሰረቱ እዚ ርኽክባት ህዝቢ ኤርትራን ኢትዮጵያን ኢሎም ዝመስረትዎ ቅድሚ 10 ዓመት ሓደ ኮሎኔል ገሹ ወልድየ እዩ፣ ካልኣዩ ከዓ ሜጀር ዳዊት ወልደ ጊዮርጊስ እዮም። ህዝቢ ብህዝቢ ርኽክባት ኢሎም ዝመስረቱ፣ ወላ እቲ ዳዊት ወልደ ጊዮርጊስ ሓንቲ መጽሓፍ ጽሒፉ ነይሩ፣ ረይቲ እያ መስለኒ። ያ ናይ ደርግ ዝነበረ እንድዩ። እወ። ምስ ደርግ ዝነበረ እንድዩ ዳዊት ወልደ ጊዮርጊስ። እወ፣ ጽቡቕ ኣለኻ። ነታ መጽሓፉ እውን ንዕኡ ንመዕበሊ ወይ ነቲ ኣኼባታት መካየዲ ኢሉ እዩ ወፊዋ። ሕጂ ኣብቲ ናይ ጉዳይ ናይ ፌደሬሽን ኦር ኮንፌደሬሽን፣ ፌደሬሽን እኳ ምሁት እዩ፣ ግን ኣብቲ ናይ ኮንፌደሬሽን ዶክተር መድሃኔን ተስፋጽዮንን ዶክተር በረኸት ከኣ ኣብ ምሉእ ሕብረት ናይ ኤርትራ ሓንሳብ እውን ዝተዘናብዐ ካልእ ርእይቶታት እንዳምጸ ሕጂ ዝቕጽል ዘሎ እዩ። ብዝኾነ እዞም ክልተ እዚኣቶም፣ ማለት ናይ ዶክተር ተስፋጽዮን ከምቲ ኣቐዲመ ዝበልክዎ ብዕምቆት ክረአ ዘለዎ እዩ፣ ግን ናይ ዶክተር በረኸት ተዘናባዒ እዩ። ወላ ካብ ቀደም እውን ጽኑዕ መርገጺ የብሉን። ዶክተር በረኸት ብመጠኑ ዳርጋ ኩልና ጽቡቕ ጌርና ንፈልጦ ኢና። ማለት ታሪኹን ኣካይድኡን ክሳብ ኣብዚ ሰዓት እዚ ኣብ ምንታይ ይኣቱ፣ ዝተፈላለየ ፖለቲካውን ምንቅስቃሳትን ናይ ርኽክባትን ናይ ካልእ ጉዳያትን ብቐዳማይ ተንኪፍና ነርና። ኣብኡ ብዙሕ ዝኣቱ እዩ። ኣብ ውሽጢ ጉዳይ ናይ ኤርትራ እውን ይኣቱ እዩ። ስለዚ እዞም ሰባት እዚኣቶም ብመሰረቱ ከም ተግለጽ ጸንሐ ንህዝቢ ኤርትራ ክውክልዎ ዝኽእሉ እውን ኣይኮኑን። ከም ምሁራት መጠን ናቶም ርእይቶ ክህቡ ግን ናቶም መሰል እዩ። Exactly.